ሸርሸሪት ብሎኮ ከረን ተበጊሶም ኣለዉ። ኣስመራ ከረን ኣስመራ ናይ 178 ኪሎ ሜተር በፂሕኻ ምምፃእ ድማ ክዛዝሙ እዮም። ማይ ሑፃ እዮም ዝርከቡ ዘለዉ ተቐዳደምቲ ብሓያል ናህሪ ኣብ ቅድሚት ምቕላስ እዮም ዝርከቡ ዘለዉ። ኣለኹ፣ ኣለኹ። ሕራይ ክቡራት ተኸታተልትና፣ ከም እትሪእዎም ዘለኹም ገና ውድድር ካብ ምጅማር ኣትሒዙ ብሓያል ናህሪ ዝቕለስ ዘሎ ኩሎም ተቐዳደምቲ ቦታ ንምሓዝ እዮም ኣብ ቅልስ ዘለዉ። ኣብዚ ገዲም ተቐዳዳማይ ተስፎም ዕቑባማርያም ድሕሪ ናይ ፕሮፌሽናል ግዚኡ ምስ ዘዕበየቶ ጋንታ ደቡብ ተሰሊፉ እዩ ዝወዳደር ዘሎ። ተስፎም ዕቑባማርያም ሓደ ካብ ገዳይም ተቐዳደምቲ፣ ሰለስተ ግዜ ሻምፒዮን ኣፍሪቃ ዝተዓወተ ተቐዳዳማይ እዩ። ገና ሕጂ እውን ቦታ ንምሓዝ ሓያል ቅልስ እዩ ዘሎ። ብዝሒ ዘለዎም ተቐዳደምቲ እዮም ኣብዚ ውድድር ዘለዉ። ኣብ ድሕሪት ተገዲሞም ዘለዉ ጋንታ ገዛ ባንዳ እዮም። ጋንታ ገዛ ባንዳ ኣብ ዝካየድ ዘሎ ውድድር ጽቡቕ ዝኾነ ውጽኢት እዮም ዘመዝግቡ ዘለዉ። ብሉጽ ተጻዋታይ መሪሕ ቢተው ኣብ ካልኣይ መድረኽ፣ ከምኡ እውን ኣብ ዝካየድ ዘሎ ውድድር ጽቡቕ ዝኾነ ግዜ እዮም ዝሕዙ ዘለዉ ምስዘን ዓበይቲ ጋንታታት። መስመር ኣስመራ ከረን ጽቡቕ ዝኾነ ጽርግያ ተሰሪሑ ብውሁድ ዝኾነ ኣገባብ ጽቡቕ ዝኾነ ውድድር ትወዳደረሉ ኣብ ጽቡቕ ኩነታት ዘሎ ብምዃኑ ሎሚ ተቐዳደምቲ ብዘይ ዝኾነ ዕንቅፋት ጽቡቕ ውድድር ከርእዩና ትጽቢት ዝግበረሎም እዩ። ሓደ ሓደ ናይ ውልቀ ተቐዳደምቲ ብድሕሪት ዘርጠብጠብ ኢሎም ጸኒሖም ኣብ ምርካብ እዮም ዝርከቡ ዘለዉ። ዓበይትን ትሕቲ 23 ዓመትን ብዝሒ ዘለዎም ተቐዳደምቲ እዮም ፈርዮም ዘለዉ እዚ ዓመት እዚ። ከም መርኣያ ናይዚ ኸኣ ቦታ ንምሓዝ ሓያል ቅልስ እዩ ዝካየድ ዘሎ። ምኽንያቱ ውድድር ጀሚሩ ክሳብ ዝዛዘም ብሓያል ናህሪ ስለ ዝኾነ ዝኾነ ይኹን ዕንቅፋት ንኸይገጥሞም እዮም ቦታ ዝሕዙ ዘለዉ። ምኽንያቱ ሎሚ ኣቐዲሙ ዝሓዘ ቦታ እዩ በታ ዝኸደት ጉጅለ ዝዕወት ዘሎ እሞ ቦታ ንምሓዝ ሓያል ቅልስ እዩ እስካብ ሕጂ ዝካየድ ዘሎ። ተቐዳደምቲ ድሮ ኣብ ክሳድ ምቕልቃል እምባደርሆ እዮም ዝርከቡ ዘለዉ ኣብ መፈላለዪ ጽርግያ በለዛ። ሕጂ እውን ሓያል ቅልስ ቦታ ንምሓዝ እዮም። ኣብ ድሕሪት ገዲም ተቐዳዳማይ ፕሮፌሽናል ተስፎም ዕቑባማርያም ናይ ጋንታ ደቡብ ለቢሱ ሎሚ ኣብ ዝካየድ ዘሎ ዙር ዞባ ማእከል ተሰሊፉ ኣሎ። ሕጂ እውን ተስፎም ንዓባይ ጉጅለ ይሕወስ ኣሎ። ዓባይ ጉጅለ ትገማማዕ ኣላ፣ እንተኾነ ግን ዕዉት ዝኾነ ውጽኢት ዘለዋ ወይ ዕዉት ዝኾነ ብሬክኣወይ ዝገበረት ጉጅለ ኣይተፈጥረትን። እንተኾነ ግን ትምጠጥ እያ ዘላ፣ ትዝልዘል ኣላ ከም ፈትሊ። ሓያል ዝኾነ ውድድር እዮም ዘካይዱ ዘለዉ። ድሮ ከባቢ 10 ኪሎ ሜትር በጺሖም ኣለዉ። እንተኾነ ግን ጀሚራ ስጋብ እዛ ሕጂ ዘላ ብዘይ ትንፋስ እያ ትሰሓብ ዘላ። ኣብ ቅድሚት ተቐዳደምቲ ጋንታ ኣስፔኮ እዮም ተገዲሞም ዘለዉ ነዛ ዝሃድም ዘላ ጉጅለ ንምርካብ። ምኽንያቱ ጋንታ ኣስፔኮ ናይ ግዜ ከምኡውን ናይ ነጥቢ መሪሖም እዮም። ናይ ነጥቢ መሪሒ ዘሎ ፋኒኤል ሰሎሞን እዩ። ናይ ግዜ ድማ ናታን ተስፋኣለም እዩ። ኣብ ናይ ግዜ ዘሎ ፍልልይ ብዙሕ ኣይኮነን። ስለዚ ጋንታ ደንደን ናታን ተስፋኣለም ብጫ ማልያ ለቢሱ ኣብዚ ውድድር ኣትዩ ዘሎ። ጋንታ ኣስፔኮ እውን ብናይ ነጥቢ ከምኡውን ኣብ ካልኣይ መድረኽ ዝበዝሑ ተቐዳደምቲ ኣብ ቅድሚት ሓያል መጥቃዕቲ ክገብሩ ካብ ዝወዓሉ እዮም። ጋንታ ኣስፔኮ ኣብዚ እዋን እዚ ኣብዚ ካልኣይ መድረኽ ጽቡቕ ዝኾነ መጥቃዕቲ ክትገብር ውዒላ እያ። ኣብ ደሓን ዘላ ቁመና መንእሰያት ሒዛ ኣላ። ተቐዳደምቲ ኣብ እምባደርሆ በጺሖም ኣለዉ። ሓያል ዝኾነ ውድድር እዮም ዘካይዱ ዘለዉ። ክሳብ ሕጂ ኣየዕረፈትን ዘላ ዓባይ ጉጅለ ካብ ምስሓብ ዕዉት ዝኾነ ናይ ምምላቕ ፈተነ ዝተኻየደ የለን። እንተኾነ ግን ክሳብ ሕጂ ኣብ ቅድሚት ብሓያል ናህሪ እያ ትሰሓብ ዘላ። ልክዕ ኣብ እምባደርሆ እዮም በጺሖም ዘለዉ ሕጂ ኣብዚ ሰዓት እዚ ተቐዳደምትና። ሕራይ፣ ሕጂ ሰረጀቓ በጺሖም ኣለዉ ተቐዳደምቲ። ክቡራት ተኸታተልትና፣ ዓባይ ጉጅለ ብዘይ ዝኾነ ይኹን ናይ ብሬክ ኣወይ ተጠርኒፋ ደላ። እንተኾነ ግን ኣብ ቅድሚት ሓያል ዝኾነ መጥቃዕቲ ይፍተን ኣሎ። ደንደን፣ ኤሪቴል፣ ጋንታ ደቡብ ፈታትንዋ ኣለዉ። ብዙሕ ምሕቋን እዩ ዝካየድ ዘሎ። ሕጂ እውን ጋንታ ኤሪቴል ንቕድሚት ወፂኡ ኣሎ ተቐዳዳማይ። ዓባይ ጉጅለ ንዑ ንምርካብ ሕጂ እውን ካብ ኮረሻ ብሽግለታ ሓፍ ብምባል ኩሉ ተቐዳዳማይ ንቕድሚት እዩ ኣብ ምምራሕ ዝርከብ ዘሎ። ዓባይ ጉጅለ ፋሕፋሕ ክትብል ጀሚራ ኣላ። እንተኾነ ግን ገና ትሰድድ ኣይትመስልን እያ። ኣርባዕተ ተቐዳደምቲ ንቕድሚት ወፂኦም ኣለዉ። ዓባይ ጉጅለ ግን ትሰዶም ኣይትመስልን እያ። ሓያል ዝኾነ ርብርብ ክሳብ ሰረጀቓ መፂና ኣለና። 21 ኪሎ ሜተር ተጓዒዞም ኣለዉ ተቐዳደምቲ። ዝኾነ ይኹን ዕውት ናይ ምምላቕ ፈተነ የብሉን። እንተኾነ ግን ዓባይ ጉጅለ ብሓያል ናህሪ ካብ ምስሓብ ዓዲ ወዓለትን ጽቡቕ ዝኾነ ጸወታ እዮም ዘካይዱ ዘለዉ። ተቐዳደምቲ ክሰድዉ ኣይከኣሉን። ኣብዛ መድረኽ እዚኣ ክልተ ኢንተርሚድየት ናይ መንጎ ናይ ነጥቢ ዘውህባ ተዳልየን ኣለዋ። ኣብ ምኻድ ዒላ በርዕድ ከካይድዋ እዮም እታ ቀዳመይቲ ኢንተርሚድየት። ስለዚ ሕራይ፣ ሕራይ፣ እትወኒ። ናሆም ኤፍሬም ናይ ጋንታ ኤሪቴል ፈዜ። ናሆም ኤፍሬም እዩ ኣብ ድሕሪት ምርዳእ ምስ ጋንትኡ ጸኒሑ የርክብ ኣሎ። ናሆም ኤፍሬም ሓደ ካብቶም ኣብ ወርልድ ቻምፒዮን መበል 11 ደረጃ ሒዙ ሽሙን ሽም ሃገርናን ዘጸውዐ ናይ ጁኒየር ተቐዳዳማይ እዩ። ኣብዚ ግዜ እዚ ምስ ጋንታ ኤሪቴል ኮይኑ ድማ ጽቡቕ ዝኾነ ውድድር የካይድ ኣሎ። ናሆም ኤፍሬም ብ8 ካሊእ ተበሊጹ ኣብ ናይ ቀዳማይ መድረኽ ናይ ግዜ ውድድር እውን ጽቡቕ ዝኾነ ናይ ግዜ ናይ ውልቂ ክሮኖሜተር ኣካይድ እዩ። ኣብ ሰዓት እዚ እውን ጽቡቕ ዝኾነ ግዜ እዩ ዘለዎ ናሆም ኤፍሬም። ሕጂ ምስ ዓባይ ጉጅለ ድሕሪ ምስ ጋንትኡ ዝገበሮ ብድሕሪት ተሪፍካ ናይ ምርዳእ ተኣርኪቡ ኣሎ። ተቐዳደምቲ ከም ፈትሊ ተዘርዚራ እያ ደላ። ሓያል ዝኾነ ውድድር እዮም ዘርእዩ ዘለዉ። ዝኾነ ይኹን ናይ ምትራፍ ወይ ካልእ የለን። ትርፎ ሓደ ሓደ ተቐዳደምቲ ብዝተፈላለየ ምኽንያት ናይ ውልቂ ትርፍ እትው ክብሉ ጸኒሖም። ሕጂ ግን ተጠርኒፋ እያ ዘላ ዓባይ ጉጅለ። ቁልቁለት ዓዲ ኮሎም ንምጅማር ሰረጀቓ ሓሊፍና ኣለና። ክቡራት ተኸታተልትና፣ እዚ ዙር ዞባ ማእከል ሳልሳይ መድረኽ ዝካየድ ዘሎ እዩ። ዓመታዊ ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ኮይኑ፣ ዙር ዞባ ማእከል ንኹለን ዞባታት ዳርጋ ዘራኽብ እዩ። ዞባ ደቡብ ብክልቲኡ ብሎኮታት፣ ሰሜናዊ ቀይሕ ባሕሪ፣ ዞባ ዓንሰባ፣ ካብ ዞባ ማእከል ወጺኻ ሓያል ዝኾነ ውድድር እዩ ዝካየድ ዘሎ። ቁልቁለት ብሓያል ናህሪ ጀሚሮም ኣለዉ። ቁልቁለት ዓዲ ኮሎም ንምውራድ ኩላ ተቐዳዳማይ ንቕድሚት ቦታ ንምሓዝ ኣብ ሓያል ቅልስ እያ ደላ። ካልኣይ መድረኽ 183.8 ኪሎ ሜተር ኣብ መስመር ዲጋ ሓዋጾ ድሕሪ ምክያድ እዮም። ሕጂ ድማ ናብ መስመር ኣስመራ፣ ከረን ኣስመራ ብናይ 178 ኪሎ ሜተር ዝካየድ ዘሎ ውድድር ዙር ዞባ ማእከል ካብቲ ናይ ቅድሚ ሕጂ ዝካየድ ነበረ ቻምፒዮን ኤርትራ ፈሊኻ ዘይረአ እዩ። ምኽንያቱ ነዊሕ ኪሎ ሜተር ኣብ ዝለዓለ ናይ ጽፍሒ ባሕሪ ዘለዎ መዐቀኒ ኮንካ ከተካይዶ፣ ተቐዳደምቲ ኣብ ኤርትራ እዚ ከምዚ ዓይነት ውድድር እንተ ደኣ ኣካይድካ ኣብ ኤውሮጳዊ ኬድካ ንክትጻወት እቲ ዝፈኾሰ ስለ ዝኾነ፣ 170፣ 180 ኪሎ ሜትር ኣብዚ ማለት ምስቲ ናይ ደገ ኣረኣኢኻ ዝኸበደ ውድድር እዩ። ጉጅለ ትመቓቐል ጅምር ኣላ፣ ኣብዚ ቁልቁለት ጀሚሮም ኣለዉ። እንተኾነ ግን ዓባይ ጉጅለ እውን ትሰድድ ኣይትመስልን እያ ዘላ ክቡራትና። ፌደሬሽን ብሽክለታ ዞባ ማእከል ብኹሉ ኣወዳድኡ ኣብ ዝካየድ ዘሎ ውድድር ናይ ሎም ዓመት ካብ ኩሎም ኣካየድቲ ኣካላት ኣብዚ ውድድር ተሳቲፎም ዘለዎ ጋንታታት ይኹን ተቐዳደምቲ ዕግበቶም እናገለጹ እዮም ከካይድዎ ቀንዮም። እቲ ቀዳማይ ናይ ደቂ ኣንስትዮ ዙር ሰሙን ሙሉእ ተወዲኡ፣ ካልኣይ ዙር ናይ ደቂ ተባዕትዮ ዓበይትን ትሕቲ 23 ዓመትን እዩ ዝካየድ ዘሎ። እዚ እውን ከምቲ ቀዳማይ ሰሙን ብሰላም ክዛዘም ኩሉ ኣፍቃሪ ስፖርት ምንዮት እዩ። ስለዚ ቁልቁለት ዓዲ ኮሎም ነዚ ዝወርድዎ ዘለዉ ቁልቁለት ኣብ ምምላስ እውን ናይ ዓቐበት ቅጽበታዊ ውድድር ከካይድሉ እዮም። ሓያል ዝኾነ ውድድር የርኢ ኣለዉ። እዚ ሓያል ቁልቁለት ድማ ከም ፈትሊ ተዘርዚራ ትወርደላ ዓባይ ጉጅለ ዝኾነ ይኹን ናይ ምትራፍ የለን። ሎሚ ኩሉ ተዳልዩ እዩ ዝኣቱ። እዚ ልክዕ እቲ ናይ ዝሓለፈ ዙር ኤርትራ ዝካየድ ነበረ እዩ ዘዘኻኽረካ። ጽርግያ ጽቡቕ ዝኾነ ምትዕራይ ተገይሩሉ ኣብ ደሓን ልክዕ ኣብ ተቐዳዳማይ ፋኒኤል ሰሎሞን ብነጥቢ መሪሑ ዘሎ ናይ ጋንታ ኣስፔኮ ብሽግለታ ኣባላሽዩ ኣሎ። ብሽግለታ ኣባላሽዩ ይቕይር ኣሎ። እዚ ንከታተሎ ዘለና ተቐዳዳማይ ብነጥቢ መሪሑ ዘሎ ኣብ ካልኣይ መድረኽ ናይ ስቴጅ ተዓዋትን ውህሉል ነጥቢ ቀጠልያ ማልያ ለቢሱ ዘሎ ፋኒኤል ሰሎሞን እዩ። ፋኒኤል ሰሎሞን ብሽግለታ ቀይሩ ካብ ኣሰልጣኒ ጋንታ ኣስፔኮ ሳምሶም ሰሎሞን ምስ መካኒክ ናይ ጋንታ ኣስፔኮ ጽቡቕ ዝኾነ ቅልጡፍ ምትሕብባር ገይሮምሉ ኣለዉ። ፋኒኤል ብሽግለታ ቀይሩ ኣሎ። ብሽግለትኡ ክሳብ ዝሕዝ ግን ዝሓፀረቶ እያ ትመስል ዘላ። ሓፂራቶ ኣላ ብሽግለታ ኮይኑ ስምዐካ። ብሽግለትኡ ክሕዝ እዩ ገና ብነጥቢ መሪሑ ዘሎ ተቐዳማይ። እንተኾነ ግን ዓባይ ጉጅለ ብቅድሚኡ ፋሕፋሕ ኢላ ኣላ። ልክዕ ኣብ ምድያብ ደቀ ምሓረ ኢና ንርከብ ዘለና። ኣብ ምኻድ ኣብ በዓል ገሽናሽም በፂሕና ኣለና። ኣብ ሰዓት እዚ ፋኒኤል ሰሎሞን ቀጠልያ ናይ ነጥቢ ጌር ዘሎ ቁፅሪ 13 ተቐዳማይ ጋንታ ኣስፔኮ እዩ። ፋኒኤል ገና ጋንትኡ ቅያር እታ ናቱ ብሽግለታ ክትቦ ይፅበ ኣሎ። ዓባይ ጉጅለ ብቅድሚት ትስሕብ እያ ዘላ። ፋኒኤል ገና ንምርካብ ሓያል ፃዕሪ የካይድ ኣሎ። ዓባይ ጉጅለ ብቅድሚት ትስሓብ እያ ዘላ። ናይ ውልቂ ተቐዳዳማይ ዝኾነ ሓገዝ ኣይገብረሉን ኣሎ። ምስኡ ኣብ ሮቲ እዩ ዘሎ። ፋኒኤል ግን ቀዳመይቲ ጉጅለ ንምርካብ ኣብ ስራሕ ተጸሚዱ ኣሎ። ከምዚ ንከታተሎ ዘለና ክቡራት ተኸታተልትና ገና ብሕጂ ተሪፉ ዘሎ ነዊሕ ኪሎ ሜትር እዩ። ፋኒኤል ከርክብ ድዩ? ከምዚ ትርእይዎ ዘለኹም ክንከታተሎ ኢና። ዙር ዞባ ማእከል ናይ ብሓቂ ሎም ዓመት ብኣወዳድብኡ ፍሉይነቱ ኩሉ ጽቡቕ እዩ ዘሎ። ፋኒኤል ጽቡቕ ኣብ ቅድሚኡ ይሪኣ ኣሎ። ደሓን ዝኾነ ኣቃውማ ዘለዎ ተቐዳዳማይ ከም ምዃኑ ፋኒኤል ናይ ቅጽበታዊ ውድድር እኳ እንተዘይኮነ ንኸርክባ ዘጸግሞ እውን ኣይከውንን እዩ። ምኽንያቱ ሓደ ካብቶም ናይ ጉዕዞ ተቐዳዳማይ ወይ ናይ ግዜ ተቐዳዳማይ ከም ምዃኑ መጠን ካብ ሕጂ ንፋኒኤል ከትርፉ ኢሎም ዓበይቲ ጋንታታት ብዙሕ ዝሃልኩሉ ኮይኑ ኣይረኣየካን። ምኽንያቱ ፋኒኤል ሓደ ካብቶም ናይ ግዜ ተቐዳደምቲ ወይ ድማ ናይ ጉዕዞ ከም ምዃኑ መጠን ከርክብ ብዙሕ ኣይክጽገምን እዩ። ፍስሃየ ተኪኤ ሓደ ካብቶም ኣብዛ ማእከል ብዙሕ ግዜ ዝተወዳደረ ተቐዳዳማይ እዩ። ናይ ውልቂ ምስ ፋኒኤል ጸኒሑ ፈንይዎ ኣሎ። ፍስሃየ ተኪኤ ኣብ ዙር ዞባ ማእከል 2021 ኣብቲ ዝዓበየ ካታጎሪ ኣብ መስመር ፍልፍል መትከል ኣብየት ዝነበረሉ ክልተ ካታጎሪ ቀዳማይ ኮይኑ ብምዕዋት ጽቡቕ ዝኾነ ውጽኢት ኣመዝጊቡ ዝነበረ ተቐዳዳማይ እዩ። ዓቐበት ደቀምሓረ ንድይብ ኣለና። ዓባይ ጉጅለ ብሓያል ናህሪ ትሰሓብ ኣላ። ጋንታ ደንደን ብጫ ማልያ ገይሩ ዘሎ ናታን ተስፋኣለም ኣኸቲላ ኣብ ምስሓብ ትርከብ ኣላ። ኣብዚ ሰዓት እዚ ብርክት ዝበሉ ተቐዳደምቲ ክመቓቐሉ፣ ዝበዝሑ ናይ ውልቂ ተቐዳደምቲ ዘለዎም እዮም ዘርጠብጠብ ዝብሉ ዘለዉ። ዓቐበት ደቀምሓረ ከም ንከታተሎ ዘለና ሕጽር ዝበለት ናይ ዓቐብ እያ። ዝኾነ ይኹን ናይ ነጥቢ የብላን እዛ ቦታ እዚኣ። እንተኾነ ግን ፋሕፋሕ ኢሎም ተቐዳደምቲ ይድይቡ ኣለዉ። ሚራ ክሳብ ትውዳእ ዝኾነ ነገር መጥቃዕቲ ተኻይደን ጸኒሑ። ብዘይ ዕረፍቲ እያ ተሳሒባ። ኣብዛ ሰዓት እዚኣ ግን ጉጅለታት ይመቓቐላ ኣለዋ። ጉጅለታት ይመቓቐላ ኣለዋ። ደቀምሓረ ደይብና፣ ዓተኬሌዛን ቁልቁለት ጀሚርና ኣለና። ቀዳመይቲ ጉጅለ ከም ትሪእዋ ዘለኹም፣ ቀዳመይቲ ጉጅለ ቁልቁለት ጀሚራ ኣላ። ንዓተኬሌዛን ንምእታው ሓያል ዝኾነ ናህሪ እያ ተካይድ ዘላ። ሓያል ዝኾነ ናህሪ እያ ተካይድ ዘላ። ዓባይ ጉጅለ፣ ዓባይ ጉጅለ ገና ከም ፈትሊ ተዘርዚራ ኣላ። ሕጂ እውን ፋሕፋሕ ኢላ ኣላ። ዝበዝሑ ተቐዳደምቲ ናይ ውልቂ ዝርከብዎም ከም ሰንሰለት ተዘርዚሮም ንቁልቁለት ይኸዱ ኣለዉ። ዓተኬሌዛን ንምእታው ብሉጽ ተቐዳዳማይ ተሸለመ ወዲ ቢተው፣ መሪሕ ቢተው ናይ ገዛ ባንዳ ሕጂ እውን ካብ ዓባይ ጉጅለ ተሪፉ ንሪኦ ኣለና። 38 ኪሎ ሜተር ኣካይዶም ኣለዉ ክሳብ ሕጂ ተቐዳደምቲ። ዓባይ ጉጅለ ትሰሓብ እያ ዘላ። ኣብ ቅድሚት ተገዲሞም ኣለዉ። ጋንታ ደንደን ብጫ ማልያ ዝሓዘ ናታን ተስፋኣለም ኣብ ሮቶኦም ኣሎ። ፋሕፋሕ ኢሎም ከምዚ ንከታተሎም ዘለና። ገዛ ባንዳ ጋንታ ደንደን ናይ ውልቂ ሰለስቲኦም ተቐዳደምቲ ኣብ ድሕሪት እዛ ንሪኦም ዘለና እዮም። ኣኽሊሉ ኣተሽም ናይ ደንደን ካብ ጋንትኡ ንድሕሪት ምስዞም ንከታተሎም ዘለና ናይ ገዛ ባንዳን ናይ ውልቅን ኣብዚ ኣሎ። ኣኽሊሉ ኣተሽም ሓደ ካብቶም ኣግሬሲቭ ራይደር ናይ ጋንታ ደንደን እዩ። ፊሊሞን ተወልደብርሃን ናይ ገዛ ባንዳ ምስ ኣኽሊሉ ኣተሽም እናተበራረዩ እዮም ንዓባይ ጉጅለ ዝመጽዋ ዘለዉ። ገና ዓባይ ጉጅለ ሕጂ እውን ትንፋስ ዘይብሉ ምስሓብ እያ ተካይድ ዘላ። ናይ ውልቂ ተቐዳደምቲ ብድሕሪት ዘርጠብጠብ ይብሉ ኣለዉ። ናትናኤል ተኽለሃይማኖት ናይ ውልቂ ተቐዳዳማይ፣ ናትናኤል ምስ ወዲ ማይኮ ናይ ገዛ ባንዳ እዮም ሕጂ እውን ዓባይ ጉጅለ ኣብ መዓኮራ ንምልካብ ዝቃለሱ ዘለዉ። ዓባይ ጉጅለ እናተጨላለፈት እያ ትኸይድ ዘላ። ኣኽሊሉ ገብረህይወት ወዲ ዓላ ካብቶም ምኩራት ተቐዳደምቲ እዩ። ፍራን 9 ቴሌ ሕልፈና የማን ሓዙ። ቁጽሪ 5 ሰምበል። ታንክ ዩ። ሕልፈና፣ ሕልፈና። የማን ሓዝ፣ የማን ሓዝ። ፍትያ ትሰሓብ ዘላ ጋንታ ኤሪተል ኣብ ምብልሻው ይርከቡ ኣሎ። ጋንታ ኤሪተል፣ ጋንታ ኤሪተል። የማን ሓዝ፣ የማን። ናሆም ኤፍሬም። የማን ሓዝ። እስከ ጋንታ ኤሪተል ኣብ ምብልሻው ይርከቡ ኣለዉ። ብሽግለታ ወሪዶም ይወሃሃቡ ኣለዉ። ጋንታ ይተሓጋገዙ ኣለዉ። ከተማ ዓተኬሌዛን፣ ዓተኬሌዛን በጺሖም ኣለዉ። የማን ሓዝ፣ የማን፣ የማን ሓዝ። ጋንታ ኤሪተል ብሽግለታ ኣበላሽዮም ወሪዶም ተዋሂቦም ይብገሱ ኣለዉ። የሕልፈና ሓንሳብ። ኣብዛ ሰዓት እዚኣ 40 ኪሎ ሜተር ከተማ ኣብ ተከሌዛን በፂሖም ኣለዉ። ሓውሲ ከተማ ኣተከሌዛን ድማ ኣብ ጎደናታት ንተቐዳደምቲ ንምስናይ የማን ሓዘለ፣ የማን። ሞራል ህብዎም ኣለዉ። ኣታ ወዲ የማን ሓዝ። የማን፣ የማን፣ የማን። ዓባይ ጉጅለ ንቕድሚት ትመቓቐል ኣላ። ዓባይ ጉጅለ ንቕድሚት ትመቓቐል ኣላ። ናይ ዓቐበት ማልያ ለቢሱ ዘሎ ናይ ትማሊ ተቐዳማይ ጋንታ ኤሪቴል ሄርሞን ኢሳቕ እውን ንዓባይ ጉጅለ ቅድሚት ስካቶን ዝገብሩ ዘለዉ ንምርካብ ሓያል ዝኾነ ጻዕሪ የካይድ ኣሎ። ማልያ ኣንበሳ ዓቐብ መሊሱ ዘሎ ሄርሞን ናይ ጋንታ ኤሪቴል ደጋንትኡ ኣብ ድሕሪት ብሽግለታ ኣባላሽዮም ኣለዉ። እሱ ግን ገና ንዓባይ ጉጅለ ኣብ ቅድሚት ኣብ ምቁጽጻር እዩ ዝርከብ ዘሎ። የማን ሓዝ ተቐዳዳማይ። ትንፋስ ዘይብሉ ውድድር እዩ ክሳብ ሕጂ። 35። ልዕሊ 40 ኪሎ ሜትር ተጓዒዞም ኣለዉ ብዘይ ዕረፍቲ። 35። ጋንታ ደንደን፣ ጋንታ ኣስፔኮ ኣብ ቅድሚት፣ ከምኡ እውን ናይ ዓቐብ ማልያ ገይሩ ዘሎ ሄርሞን ኢሳቅ ተቋጻጺርዎም ኣሎ። ልክዕ ኣብ ዒላ በርዒድ ኢና ዘለና። ቀዳመይቲ ኢንተርሚዲየት ድማ ተቐዳደምቲ ቅጽበታዊ ውድድር የካይዱ ኣለዉ። ክልተ ተቐዳደምቲ ንበይኖም ካብ ዓባይ ጉጅለ ንቁልቁለት ወሪዶም ቅጽበታዊ ውድድር የካይዱ ኣለዉ። ኣብ ዒላ በርዕድ ናይ ጋንታ ደቡብ ምስ ናይ ጋንታ ኣስፔኮ እዮም ቅጽበታዊ ውድድር ዘካይዱ ዘለዉ። ቁጽሪ 43 ካልኣይ ድማ ቁጽሪ 14 ናይ ኣስፔኮ። ጋንታ ደቡብ ቀዳማይ ኮይኑ 3 ነጥብን 3 ካልኢትን ግዜ ቦናስ ረኺቡ ኣሎ። ዓባይ ጉጅለ ንሳልሳይ መን ተዓወተ 1 ነጥቢ እተውህብ ድማ ቅጽበታዊ ውድድር ንምክያድ ይዳለዉ ኣለዉ። ዒላ በርዕድ ሓደ ካብቶም ፍርያም ሃገርና ዝኾነ ዝተፈላለየ ዓይነት ፍረታት ዘፍሪ ቦታ እዩ። ናይ ሕርሻ ሃብታም ዝኾነ ቦታ እዩ። ዒላ በርዕድ 65.9 ኪሎ ሜትር ኣካይዶም ኣለዉ። 1 ነጥቢ እተውህብ ሕጂ እውን ዓባይ ጉጅለ ቅጽበታዊ ውድድር ንምክያድ ተቐዳዳማይ ጋንታ ሰምበል ሳልሳይ ኮይኑ ተዓዊቱ ኣሎ። ክቡራት ተኸታተልትና፣ ከምዚ ንሪኦም ዘለና ዓባይ ጉጅለ ንሓያል ቁልቁለት ባልዋ ወሪዳ ኣብ ዒላ በርዕድ ተዳልያ ዝነበረት ቀዳመይቲ ኢንተርሚዲየት ኣካይዳ ኣላ። ከተማ ከረን በፂሖም ክጥወዩ እዮም። ኣብ ምምላስ ድማ ኣብ ተመሳሳሊ ቦታ ኣብ መበል 112 ኪሎ ሜትር ኣብ ተመሳሳሊ ቦታ ዘለናዮ ዒላ በርዕድ ካልኣይቲ ኢንተርሚዲየት ከካይዱ እዮም። ተቐዳደምቲ ነቲ ሓያል ቁልቁለት ወሪዶም ዝተፈላለዩ እዞም ንከታተሎም ዘለና ጋንታ ኤሪተር ዝርከብዎም ዝተፈላለዩ ናይ ማይ ምግብን ምውሳድ እዮም ዝርከቡ ዘለዉ። ብድሕሪ ቁልቁለት ፋሕፋሕ ኢሎም ዝወረዱ ናይ ውልቂ ተቐዳደምቲ ዝበዝሑ ፍርያም ዝተፈላለየ ዓይነት ናይ ጸባ ፍረታት ትካል ዘፍርዩ ናይ ዒላ በርዕድ ንመነባብሮ ዝኸውን ላዕልን ታሕትን ዝብልሉ ቦታ እዩ ንከታተሎ ዘለና። ኣብ ዓባይ ጉጅለ ፕሮፌሽናል ተቐዳዳማይ ምስ ጋንታ ደቡብ ዘሎ ተስፎም ዕቑባ ማርያም ኣብ ቻምፒየን ኣፍሪቃ ዘራሪቡ ዝተዓወተ እዩ። እዚ ተቐዳዳማይ እዚ ምስ ዳሕረይቲ ጉጅለ ዝኸይድ ዘሎ። ሕራይ፣ ሕራይ ክቡራት ተኸታተልትና፣ ሓላፊ ህዝባዊ ርክባት ፌደሬሽን ብሽክለታ ዞባ ማእከል ሙሴ ጎይትኦም ተውለ፣ ከመይ ኣሎ እስከ ውድድር ሙሴ? እወ፣ ከምዚ ትሪኦ ዘለኻ ውድድር ናይ ሎሚ ዘበን ናይ ካብ ዝገርመካ እዚ ናይ ዙር ዞባ ማእከል ዝበሃል ካብቲ ዞባ ወፂኡ ምስ ኩለን ዞባታት እዩ ዝራኸብ ዘሎ። ምኽንያቱ ምስ ናይ ቅርፂ መሬት ናይቲ ቦታ እዩ ብኸምኡ ኣብ ግምት ኣእቲና ኢና ከምኡ ጌርናዮ። ዘሐጉሰካ ግን ኣብቲ ውዳበኡ ኩሉ እቲ ኣገባቡ ናይ ሎሚ ዓመት ውድድር ኩሉ ዋላ እተን ካብ ኮሚሽነር ጀሚርካ PCP ተመሪሑ ይኸይድ። እቲ መራሕቲ መኪና በገባብ ይኸዱ፣ ሬድዮ ርክብካ ኢኻ ምስኡ ዝራኸብ። መራሕቲ ጋንታታት ኩሎም ሬድዮ ኣለዎም። በገባብ ጌርካ ልክዕ ከምዚ ናይ ፕሮፌሽን ዓይነት እዩ እቲ ውድድር ዝካየድ ዘሎ ናይ ሎሚ ዘበን እዚ ዙር ዞባ ማእከል። ልክዕ እቲ ኣወዳድቡ እዩ መጀመርያ ክጽብቕ እንድሕር ኮይኑ እቲ ኣወዳድባ ክጽብቕ ክኽእል ኣለዎ። ስለዚ ጽቡቕ ኣወዳድባ ርኢና ኣለና። ጽቡቕ ምድላዋት እዩ ተገይርሉ። ካብ ዝገርመካ ኣብ ሓለዋ ኣብ በዓል ደቀምሓረ፣ ሰገነይቲ፣ በዓል ጊንዳዕ ገለ ክትኸይድ ከለኻ ሲ ፖሊስ ኣብኡ ተዘርጊሖም ክጸንሑኻ ከለዉ ስጋብ ክንደይ እቲ ርክብ ከም ዘሎ እዩ ዝገልጽ። ናይ ብሓቂ ኩሉ ሰብ ተሳታፍነት እዩ ዘርኢ ዘሎ። ኣብቲ ውድድር እቲ ነጥብታት ገለ ብዝምልከቶ ደሓን ክመጽእ እዩ። ግን እቲ ሓፈሻዊ ግን እቲ ስእሊ ከም ዝመስል፣ ምኽንያቱ ግርም ዝብለካ ኣብኡ ዘሎ ከም ኮሚተ ኮይኑ ዝሰርሕ ዘሎ መራሕቲ መካይን መብዛሕትኦም ተቐዳደምቲ ዝነበሩ ናይ ቀደም ብመን ሕራይ እዩ ዝስራሕ ዘሎ። ብመን ሕራይ ዝኾነ ነገር ክስታይ የለን። ጥራይ እቲ ስፖርት ከመይ ኢሉ ይቕፅል፣ ከመይ ገይሩ ኣብ ደረጅኡ እዚ ካብ ዘለናዮ ንላዕሊ ብደረጃ ዓለም ንስርዐሉ ኣብ ግምት ኣእቲና ኢና ኩላትና ብክስታይ ንስርሕ ዘለና። ስለዚ ፅቡቕ ኣገባብ እዩ ዘሎ ስጋዕ ሕጂ። ናይ ብሓቂ ደስ ዝብለካ። ፅቡቕ ምሴ። ዒላ በርዕድ ሓሊፍና ኣንፈትና ድሮ ንኸረን ገፅና ኢና ንቕልቀል ዘለና። ክሳብ ሕጂ ዝኾነ ይኹን ኣየጋጠመን ዘሎ። እወ ደሓን፣ ሕጂ ኣብዚ ከባቢ ዒላ በርዒድ ውፅእ ኢልና ኣለና፣ ኣብታ ናይ ዓቐብ ከባቢ ቦታ ኣለና። ሕጂ ሓደ ተቐዳዳማይ ኣባላሹ ቁሩብ ተዓጊትና ፀኒሕና። ሕጂ እውን ደሓን ኮሚሽነር ኣፍቂዱ ተበጊሶም ኣለዉ። ፅቡቕ፣ እቲ ውድድር ሓያል እዩ። ብመንፈሱ ኩሉ እቲ ተቐዳደምቲ ከምዚ ትሪኦም ዘለኻ ቀልዓለም ዘለዎ ውድድር ኣይኮነን ዘሎ። ስቕ ኢልካ በቃ ምጉያይ እዩ። ዋላ መኪና የመሸጉሩኻ እዮም። ኣብ ልቢ ትግራይ ሕጂ ንሕና ቀዲምና ኢና ሓሊፍና፣ ከም ፕረስ መጠን እቲ ክንስንዶ ስለ ዘለና ካብኦም ክትሃድም ኣለካ። ስለዚ ስጋብ ሕጂ ንኸረን ንኸይድ ኣለና። ነዊሕ ኢና ስጋብ ከረን ኣይከድናን ነይርና። ሕጂ ግን እቲ ኩሉ እቲ ኣስፋልት፣ እቲ ፅቡቕ ማሰለ፣ እቲ ፅርግያታት ገለምታት ፅቡቕ ኣሎ። ዕጉብ ኮይንና ረኺብና ኣለና። ሕራይ፣ ከባቢ ሓሊመንተል ኢና ኣብ ምእታው ንርከብ ዘለና። ተቐዳደምትና ናይ ምግቢ ምውሳድ ተሪፍካ፣ ከምኡ ናይ ማይ ወስዱ ኣለዉ። እንተኾነ እቲ ውድድር ትንፋስ ዘይህብ እዩ ዘሎ። ክሳብ ሕጂ ይሰሓብ እዩ ዘሎ ብቐዳመይቲ ጉጅለ። ብዙሕ መጥቃዕቲ ጌርካ ምኻድ ኣይረኣዮን እዩ፣ ምኽንያቱ ትሰሓብ ስለ ዘላ ዕድል ኣይትፈጥረሎም እያ ዘለዋ። ዝተፈላለዩ ተቐዳደምቲ ስካቶ እንተገበሩ ጋንታ ደንደን ብጫ ማልያ ናታን ተስፋኣለም ሒዙ ዘሎ ንምዕቃብ ኣብ ቅድሚት ባዕሎም እዮም ሕጂ ኣብ ምቕላስ ዝርከቡ ዘለዉ። ቀዳመይቲ ኢንተርሚዲየት ኣካይዶሞ እዮም። ከም ዝከታተሎ ዘለና ሕጂ ከባቢ ሓሊብ መንተል በፂሖም ኣለዉ። ካብዚ ክሳብ ከረን ናይ 11 ኪሎ ሜትር ክተርፎም እዩ። ተቐዳደምቲ ከም ንሪኦም ዘለና ብዘይ ዝኾነ ይኹን ዕንቅፋት ፅቡቕ ዝኾነ ውድድር የካይዱ ኣለዉ። ክሳብ ሕጂ ዝኾነ ይኹን ናይ ፅርግያ ፀገም ኣይረኸቡን። ጾም ኣለዉ። ከታተሎም ዘለና ብድሕሪት ዝፀንሑ ማይ ምግቢ ከምኡ ዝተፈላለየ ዓይነት ናይ ብሽክለታ ምቕያር ከካይዱ ዝፀንሑ ተቐዳደምቲ እዮም። ሕጂ እውን ብድሕሪት ንዓባይ ጉጅለ ተሓዊሶም ኣለዉ። ንከታተሎ ዘለና ኤፍሬም ዘርኣጋብር ቻምፒየን ኤርትራ ጁኒየር ናይ ዝሓለፈ 2024 እዩ ነይሩ። እዚ ተቐዳዳማይ እዚ ኣብ UCI ምስ መዋእል ጊላይ ተመክሮ ወሲዱ ናይ ማህደረ ትምህርቲ ዝተመልሰ እዩ። ኣብ ሰዓት ድማ ካብ ጁኒየር ናብ ዓበይትን ትሕቲ 23 ዓመትን ሰጊሩ ምስ ጋንታ ደንደን ተጠርኒፉ ዝወዳደር ዘሎ ኤፍሬም ዘርኣጋብር ኣብ ናይ ቀዳማይ መድረኽ ናይ ዙር ዞባ ማእከል ናይ ግዜ ውድድር ካልኣይ ዘመዝገበ ኬቨን ተኽለማርያም እዩ። ዓባይ ጉጅለ ብድሕሪት ማይን ምግብን ከምፅኡ ኢሎም ዝሰርሑ ዘለዉ እዮም። ናይ ውልቂ ተቐዳዳማይ ቁፅሪ 120 ኣዶናይ ቀለኣብ እዩ ንሪኦ ዘለና። ኣብ ናይ ዝሓለፈ 8 መጋቢት ዝተኻየደ ውድድር ምስ ቀዳሞት ሰለስተ ኣብ መድረኽ ዝደየበ ተቐዳዳማይ እዩ። ከምኡውን ሙቭስታር ዕጥቂ ገይሩ ንሪኦ ዘለና ናይ ውልቂ ተቐዳዳማይ ሓዉ ንፕሮፌሽናል ተቐዳዳማይ ናትናኤል ተስፋጽዮን፣ ሱራፌል ተስፋጽዮን እዩ። ሱራፌል ተስፋጽዮን ልክዕ መተካእታ ናትናኤል ተስፋጽዮን ጽቡቕ ዝኾነ ኣቃውማ ዘለዎ ተቐዳዳማይ እዩ። ከም ዝሪኦ ዘለና ሙቭስታር ገይሩ ቁጽሪ 225 ለቢሱ ዘሎ ብውልቂ ዝወዳደር ዘሎ እዩ። ኣቐድም ኣቢሉ ምስ ጋንታ ኣስፔኮ ዝወዳደር ጸኒሑ ቁሩብ ግዜያት፣ ዝኾነ ኣብ ሰዓት እዚ ብውልቂ ዝወዳደር ዘለና ሱራፌል ተስፋጽዮን ኣብ ሰዓት እዚ ከም ንከታተሎም ዘለና ማይ ምግቢ ዝወስድሉ ግዜ በጺሖም ኣለዉ። ተቐዳደምቲ ብኸምኡ እዮም ድሕሪት ቅድሚት ዝብሉ ዘለዉ። ክሳብ ሕጂ ዓበይቲ ተቐዳደምቲ ዘይዝኾነ ምትራፍ ናይ ዓበይቲ ጋንታታት ኣብ ጽቡቕ ኣቃውማ እዮም ዝርከቡ ዘለዉ። ጋንታ ደንደን ድማ ብሜሮን ኣብ ቅድሚት ትቕለስ ኣላ። ሜሮን ናይ ጋንታ ደንደን እዩ ዝቕልስ ዘሎ ኣብ ቅድሚት ኮይኑ። መሪሕ ቢተው ናይ ገዛ ባንዳ ዝከታተሎ ዘለና ቁጽሪ 63 ብሉጽ ተቐዳዳማይ ናይ ትማሊ ካልኣይ መድረኽ ዝነበረ እዩ። ኣብ ድሕሪት ተሪፉ ጸኒሑ ምስ ዓባይ ጉጅለ ኣርኪቡ ንቕድሚት ኣብ ምሕላፍ ይርከብ ኣሎ። መሪሕ ቢተው ሓደ ካብቶም ናይ ቅጽበታዊ ውድድር ተቐዳዳማይ እዩ። ምስ ጋንታ ምምሕዳር ንኡስ ዞባ ገዛ ባንዳ እዩ ተሰሊፉ ዝወዳደር እዚ ተቐዳዳማይ እዚ። እንተኾነ ግን ኣብቲ ናይ ካልኣይ መድረኽ ዝነውሐ ነበረ ናይ 183 ኪሎ ሜትር ምስ ሻድሻይ ርእሱ ንቕድሚት ከይዱ ምስታ ሃዲማ ዝወዓለት ጉጅለ ድሕሪ ምውዓል ድማ ዓባይ ጉጅለ ምስ ኣርከበቶ ክሳብ መፈጸምታ ምስኣ ሓያል ዝኾነ ቅልስ ዘርኣየ ተቐዳዳማይ እዩ። ኣብ ሰዓት እዚ ኸኣ ጽቡቕ ዝኾነ ተወዳዳርነት የርኢ ኣሎ። ኣብ ቁልቁለት ተሪፉ ጸኒሑ፣ ሕጂ ምስ ዓባይ ጉጅለ ተሓዊሱ እዩ ዝርከብ ዘሎ። ሰለስተ ተቐዳደምቲ ኣብ ቅድሚት ኣጥቂዖም ኣለዉ። ገና ክቕጽሉ ድዮም ኣብ ሕቑፊ ዓባይ ጉጅለ ድዮም ክኣትዉ? ብዙሕ ርሕቀት የብሎምን። መጥቃዕቲ ግን ኣካይዶም ኣለዉ። የማን ሓዝ ኣሎ፣ የማን። መጥቃዕቲ ኣካይዶም ኣለዉ። ድሒርና ኣለና። የማን ሓዝ። ነዮም ናይ መን ጋንታ እዮም ጸኒሕና ክንሕብረኩም ኢና ክቡራት ተኸታተልትና። ኣብዛ ቀዳመይቲ ኢንተርሚድየት ዝተኻየደት ተራሪና። ቀዳማይ ነባይ ሲሳይ ናይ ጋንታ ደቡብ፣ ካልኣይ ስዮም ዓንደጽዮን ናይ ጋንታ ኣስቤኮ፣ ሳልሳይ ሮቤል ዳዊት ናይ ጋንታ ሰምበል። ናይ ሰለስተ ክልተ ሓደ ነጥብን ግዜን ቦናስ ኣመዝጊቦም ኣለዉ። ጸጋም በል ሓዝ፣ ጸጋም ሓዝ፣ ጸጋም፣ ጸጋም። ሜሮን ናይ ጋንታ ደንደን ክሳብ ሕጂ ኣብ ቅድሚት ምስ ጳውሎስ ገብረሚካኤል ኮይኖም ይቕልስዋ እዮም ዘለዉ። ኣብ ቅድሚት ኣለዉ። መጥቃዕቲ እዞም ንከታተሎም ዘለና ተቐዳደምቲ ናይ ውልቂ ተቐዳማይ ቁጽሪ 174 ፊሊሞን ፍስሃየ ምስ ናይ ጋንታ ዘይብሎም ተቐዳደምቲ እዮም እዞም ንሪኦም ዘለና። ፊሊሞን ፍስሃየ ኣቐዲሙ ምስ ጋንታ ሰምበል ዝወዳደር ዝነበረ እዩ። ድሕሪ ቅጽበታዊ ውድድር እዮም ኣጥቂዖም ከይዶም ዘለዉ እዞም ተቐዳደምቲ እዚኦም። ድሕሪ ቅጽበታዊ ውድድር ናይ ዒላ በርዕድ ናይ ኢንተርሚድየት ዳንኤል ሕደጎ ሓደ ካብቶም ብቅጽበታዊ ውድድር ዝልለዩ እዩ። ምስ ጋንታ ኤሪተል ፎርሳ፣ ፎርሳ። ምስ ጋንታ ኤሪተል ተሰሊፉ ዝወዳደር ነበረ። ከምኡ እውን ኣብ ጋንታ ደንደን፣ ኩለን ዓበይቲ ጋንታታት ዝነበረ እዩ ተቐዳዳማይ እዚ ዳንኤል። ዳንኤል ሕደጎ ምስ ፊሊሞን ፍስሃየ ክልቲኦም ኣጥቂዖም ንከተማ ከረን ኣብ ምእታው ቀሪብና ኣለና። ፊሊሞን ፍስሃየን ዳንኤል ሕደጎ ሮሚንዞ ብምብርራይ እዞም ንከታተሎም ዘለና ክልተ ተቐዳደምቲ ናይ ውልቂ እዮም። ፊሊሞን ሓደ ካብ ናይ ጉዕዞ ዝልለ ተቐዳዳማይ እዩ። ዳንኤል ሮሚንዞ እውን ሓደ ካብቶም ኣብ ናይ በረኻ ውድድር ብዙሕ ግዜ ንቕድሚት ወፂኻ ኣብ ናይ መንጎ ኢንተርሚድየት ዘለዋ ቀፃሊ ዝዕወት ተቐዳዳማይ እዩ። ትማሊ እውን ኣብ ከተማ ደቀምሓረ ኣብ ዝተኻየደት ናይ ኢንተርሚድየት ሃዲሙ ዝነበረ ተቐዳዳማይ እዩ። ቁጽሪ 175 ከምኡውን ቁጽሪ 174 እዮም ናይ ውልቂ ተቐዳደምቲ። ፊሊሞን 174 ማልያ ገይሩ ዘሎ እዩ። ዳንኤል ሕደጎ ድማ 100። ኣብዛ ሰዓት እዚኣ ከተማ ከረን ኣቲና። ሕራይ፣ ሕራይ። ብስራት ክልተ፣ ሕራይ። ክንጠውዮም ንዖም። ሕራይ ነበርቲ ከተማ ከረን ከመይ ኣርፊድኩም፣ ከመይ ውዒልኩም? የቐንየልና። የማንኩም ሒዝኩም ተቐዳደምቲ ይመጹ ኣለዉ። ነበርቲ ከተማ ከረን የቐንየልና። ነበርቲ ከተማ ከረን ከመይ ሓዲርኩም? ሕራይ ነበርቲ ከተማ ከረን፣ ከምኡ እውን ኮማንደር ፖሊስ ከተማ ከረን እዚ ኣገባብ ስነ ስርዓት ዘርኣኹና ብሽም ዞባ ማእከል የቐንየልና። የቐንየልና ነበርቲ ከተማ ከረን፣ የቐንየልና ነበርቲ ከተማ ከረን፣ ከምኡ እውን ፖሊስ ከተማ ከረን። ጽቡቕ ሓለዋ፣ ጽቡቕ ጸጥታ፣ ጽቡቕ የቐንየልና። ናይ ብሓቂ ደስ ዘብል ሓለዋ፣ ደስ ዘብል ጸጥታ። ኣብዚ ሰዓት እዚ ከተማ ከረን ክልተ ተቐዳደምቲ ኣብ ኢንተርሚዲየት ዝኸዱ ነባይ ፍሳሐ ናይ ጋንታ ደቡብ ሴም ዓንደጽዮን ከምኡ ናይ ጋንታ ኣስፔኮ እዮም። ጅራፍ ፊዮሪ ከተማ ከረን ተጠውዮም ኣለዉ ክልተ ተቐዳደምቲ። ክቡራት ተኸታተልትና፣ እዞም ተቐዳደምቲ እዚኦም ክልቲኦም ናይ ጋንታ ኣስፔኮን ናይ ጋንታ ደቡብን እዮም። ከተማ ከረን፣ ከረን ጻዕዳ ተባሂላ ካልኣይ ቅጽል ሽም እያ ትጽዋዕ። ከም ንሪኣ ዘለና ከረን ጻዕዳ ጅራፍ ፊዮሪ ናይ ከተማ ከረን፣ ህዝቢ ከረን ካብ ጻት ንጻት ንተቐዳደምቲ ናይ ዙር ዞባ ማእከል ተሳተፍቲ ካብ ጻት ንጻት መሊኡ ኣሎ። ከምዚ ንከታተሎ ዘለና ህዝቢ ከረን ኣፍቃሪ ስፖርት እዩ። ከረን እንተ ደኣ ኢልካ ስፖርት ማለት እዩ። ዝተፈላለየ ዓይነት ስፖርት ዝፈቱ ህዝቢ ከተማ ከረን እዩ ዘለና። ስለዚ ክልተ ተቐዳደምቲ ኣብ ቁልቁለት ናይ ባልዋ ድሕሪ ምጥቃዕ ኣብ ኢንተርሚዲየት ናይ ዒላበርዕድ ዝተዓወቱ ሴም ዓንደጽዮን ናይ ጋንታ ኣስፔኮ ከምኡ እውን ነባይ ፍሳሄ ናይ ጋንታ ደቡብ እዮም። ንዓባይ ጉጅለ ብነዊሕ ራሕሪሖም ኣብ ጅራፍ ፊዮሪ ማእከል ከተማ ከረን ተጠውዮም ኣንፈቶም ንከተማ ኣስመራ ኣቢሎም ዘለዉ እዞም ተቐዳደምቲ እዚኦም። ስለዚ ብድሕሪኦም እውን ናይ ውልቂ ተቐዳደምቲ ክልተ ፊሊሞን ፍሳሄ ከምኡ እውን ዳንኤል ኣሕደጎ ረሚንዞ ካልኣይቲ ግሩፕ ኮይኖም መጺኦም ኣለዉ። ክቡራት ተኸታተልትና፣ እዞም ንከታተሎም ዘለና ካልኣይቲ ግሩፕ ብሓያል ጣቕዒት፣ ሓያል ጣቕዒት ናይ ከተማ ከረን ተሰንዮም ጅራፍ ፊዮሪ ከረን ይጥወዩ ኣለዉ። ካልኣይቲ ጉጅለ እዮም፣ ናይ ውልቀ ተቐዳደምቲ ክልቲኦም። ዳንኤል ኣሕደጎ ከምኡ እውን ፊሊሞን ፍሳሄ ክልቲኦም ናይ ውልቂ እዮም ካልኣይ ግሩፕ ዘለዉ። ሕራይ፣ ከምዚ ትሪእዎ ዘለኹም ኣብ ጅራፍ ፊዮሪ ከተማ ከረን ኢና ዘለና። ህዝቢ ከተማ ከረን ብጽቡቕ ኣገባብ ንተቐዳደምትና ንምንዖም ምድላው ገይሩ፣ ልክዕ ፖሊስ ትራፊክ፣ ኩሎም ፖሊስ ሓለዋ ጸጥታ ብምሉኡ ከተማ ከረን ብጽቡቕ እዩ ዘፋንወና ዘሎ እሞ፣ ብሽም ፌደሬሽን ቅድድም ብሽክለታ ዞባ ማእከል ንነበርቲ ከተማ ከረን ዮሃናና ንገልጽ። የቐንየልና። ሕራይ ክቡራት ተኸታተልትና፣ ከምዚ ትከታተልዎ ዘለኹም ሕራይ ክቡራት ተኸታተልትና፣ ኣሰልጣኒ ጋንታ ሬሲ ናይ ዞባ ዓንሰባ ምሕረተኣብ እዩ ዘሎ ምሳና። ከመይ ኣሎ ምድላው? ከመይ ትከታተልዎ ኣለኹም? ውድድር ድሕሪ ነዊሕ ዓመታት ምጅማሩ ሕጂ ከምዚ ኢልና ክንሪኦ ከለናስ ኣዝዩ ደስ ዝብለና፣ ጽቡቕ ኢና ከዓ ርኪብና። ጽቡቕ፣ ካብ ዙር ዞባ ማእከል፣ ካብ ዞባ ማእከል ተበጊሱ ናብ ከተማኹም ከተማ ከረን ምምጽኡ እንታይ ጽልዋ ከሕድረልኩም እዩ? ንሕና ብቐንዱ ከማን ኣብ ናይ ዙር ዞባ ማእከል ክንሳተፍ ድሌት ኣለና እንድዩ። ኣብ ዝመጽእ ከማን ተሳተፍቲ ኮይና ክንቀርብሲ ሓደ ካብቲ ደስ ዝብለና እሱ እዩ እሞ፣ ባብ ክኽፈተልና ናብቲ ናይ ዙር ዞባ ማእከል እውን በዚ ኣጋጣሚ ክሕብር ደሊ። እስከ ዞባ ማእከል ብከምዚ ዓይነት ኣወዳድባ ዳርጋ ቻምፒዮን ኤርትራ ክትብሎ ዘድፍር እዩ እዚ ውድድር እዚ እሞ፣ ጽርግያ ምስ ምዕራዩ ኣብ ዞባኹም ቻምፒዮን ኤርትራ እውን እዳሎ ኣሎ። ከመይ ክትብዎ ኢኹም? እዋ፣ ንሕና ክሳዕ ሕጂ ማለት ኣብ ስራሕ እንዲና ዘለና፣ ማለት ካብቲ ዝነበርናዮ ተሲእና ሲ ናብቲ ዝለዓለ ንክንበጽሕ ንሰርሕ ኢና ዘለና። እዚ ከዓኒ መሊሱ ነቲ ንሰርሖ ዘለና ሲ ነዳዲ ዝውስኸልና እዩ ንዓና ማለት እየ። ምክንያቱስ እንድሕር ትተባባዕ ሞቲቬሽን ዝኾነካ ሲ ግድን የድልየካ ስለ ዝኾነ፣ ሕጂ ብዓቢ ነገር ክንዳሎ ሲ ሓላፍነት ህበና ኣሎ ማለት እዩ። የቐንየልና እሞ ኣብ ስራሕ ይኹን ኣለና ከምዚ ዓይነት ኣቀባብላ ብምግባርኩም ከተማ ከረን ኣሰልጣኒ ጋንታ ሬሲ ምሕረተኣብ ኣብ ካልእ ዝዓበየ ውድድር ክንራኸብ ኢና። ኸላስ የቐንየልና፣ ቴንኪ፣ ሃራይ ብሩኽ መንገዲ። ኣብዚ ሰዓት እዚ ከምዚ ንከታተሎም ዘለና ህዝቢ ከረን ንተቐዳደምትና ንምትብባዕ ካብ ጎደና ካብ ጻት ንጻት እዮም ወፂኦም ዘለዉ። ከተማ ከረን ከዓ ከምዚ ደጊምና ደጋጊምና ንብሎ ዘለና ኣፍቃሪ ስፖርት ከም ምዃኑ ልክዕ እቲ ፍቕሪ ስፖርት ድማ ኣርእዩና ኣሎ። ሕራይ እስከ ሙሴ ጎይትኦም ተውለ ከመይ ኣሎ ሓፈሻዊ ትዕዝብትኻ? ሃገርና ሲ በቲ ሓደ ወገን ሲ ከተማ ከረን እሞ ኣቀባብላ ረእዮ እዚ ገይሩልና ዘሎ እዚ ህዝቢ ሲ፣ ስለምንታይ ኢና እዚ ዞባ ዓንሰባስ ሓያል ውዳበ ገይሩ ሓያላት ተቐዳደምቲ ከም ናይ ቀደም እውን ከምፀልና ይግብኦ እዩ እዚ ዞባ ዓንሰባ። ኩሎም እተን ዞባታትና ሲ ኣብ ዞባ ማእከል ጥራይ ተደሪቱ ዘሎ እዚ ቅድድም ብሽክለታ ሲ እዘን ዞባታት ብምሉአን ከዓ ትሪኦም ኣለኻ፣ የማን ጸጋም ክትሪኦም ከለኻ እዚኦም ተዓዘብቲ ሲ ናይ ብሓቂ ካልኣይ ግዜ ኢኻ ደስ እዮም ዝብሉኻ። ስለዚ ነበርቲ ከተማ ከረን በዚ ኣጋጣሚ እዚ ዮሃናና ንገልጸሎም። ኣብ ዝመጽእ፣ ኣብ ዝቕጽል ከዓ ከምዚ ክተሓባበሩና ንሕልፍ። Thank you። ዓባይ ጉጅለ ንምርካብ ሕጂ ንከተማ ከረን ተጻወትቲ ይኹኑ ዋላ ህዝቢ ከተማ ከረን ንፋነዎ። ዓባይ ጉጅለ ከይዳ ኣላ ከነርክባ። ኣብ ዝተፈላለዩ ጉጅለ ተመቓቒሎም ኣለዉ። ክቡራት ተኸታተልትና፣ እዞም ተቐዳደምቲ እዚኦም ክልተ ናይ ጋንታ ከምኡውን ክልተ ናይ ውልቂ ኣብ ቅድሚት እዮም መሪሖም ዘለዉ። ጀምር በል። ኣብ ቅድሚት ዘለዉ ተቐዳደምቲ ኣብ ናይ ቀዳመይቲ ኢንተርሚዲየት ተማኸረን። ውድድር ንምክትታል ምስ ድልዱል ሓለውኡ ተዳልዩ። ተኸታተልትና ዓባይ ጉጅለ ከነርክባ ካብ ምጭውቲ ከተማ ከረን ጻዕዳ ናብ ዓባይ ጉጅለ ከነርክባ። ተኸታተልቲ ሲነማ ሰመረ፣ ከመይ ኣሎ መደብ ናባኹም ነብሎ ዘለና? ዙር ዞባ ማእከል ሳልሳይ መድረኽ ከም ዝንገልጾ ዘለና፣ ከተማ ከረን ተጠውዮም ሓሊመንተል ሓሊፎም፣ ዓባይ ጉጅለ ብተቐዳደምቲ ጋንታ ደንደን ትምራሕ ኣላ። ተቐዳደምቲ ጋንታ ደንደን ኣብ ቅድሚት ንኦድ ብርሃነ እንዳመርሐ እዩ ዝመጽእ ዘሎ። ሕጂ ኣብዚ ከባቢ ዘለናዮ ንሕና ካልኣይቲ ጉጅለ ናይ ውልቂ ተቐዳደምቲ ፊሊሞን ፍስሃየ ምስ ዳንኤል የሕደጎ ሮሚንዞ እዮም ምሳና ዘለዉ። ቀዳመይቲ ጉጅለ ድማ ከምቲ ደጋጊምና ክንገልጾ ዝጸናሕና ኣብ ናይ ኢንተርሚዲየት ዝተዓወቱ ክልተ ተቐዳደምቲ ሴም ዓንደጽዮን ናይ ኣስፔኮ ከምኡውን ነባይ ፍስሃየ ናይ ጋንታ ደቡብ ክልቲኦም ይቕልሱ ኣለዉ። ክሳብ ሕጂ ኣይተኣኻኸበትን። ካብ ግዜ ናብ ግዜ ፍልልዮም እንዳግፍሕዎ እዮም ዝመጹ ዘለዉ። እዞም ተቐዳደምቲ እዚኦም ካልኣይቲ ኢንተርሚዲየት ኣብዛ ምምላስ ቀሪብናያ ዘለና ከተማ ኢላበርዕድ እውን ደጊሞም ክዕወቱ ድዮም? ብሓባር ንሪኦ መልሲ ይኸውን። ከምዚ ንከታተሎ ዘለና እዞም ተቐዳደምቲ እዚኦም ብሓያል ዝኾነ ጻዕሪ ንቐዳመይቲ ጉጅለ ንሴም ናይ ኣስፔኮ ከምኡ እውን ነባይ ፍስሃየ ናይ ጋንታ ደቡብ ንምርካብ ሓያል ጻዕሪ የካይዱ ኣለዉ። ክልቲኦም ናይ ውልቂ እዮም። ኒውትራል መኪና ማይ ምግቢ ሓገዝ ትቦም ኣላ። ከምኡ እውን ስንቆም ሰኒቖም ተበጊሶም ኣለዉ። ክልቲኦም ሰናፋት ኣይኮኑን ናይ ውልቂ ተቐዳደምቲ። ፍሊሞን ስሕብ እዩ ዘሎ ኣብ ቅድሚት 174። ዳንኤል ኣሕደጎ ኣብ ሮትኡ ዘሎ ንሪኦ ዘለና እዩ። ገና ዳንኤል ንፍሊሞን ፈኒዎ ኣሎ ኣብዚ ሰዓት እዚ። ዳንኤል ኣሕደጎ ናይ ቅጽበታዊ ውድድር እዩ። ፊሊሞን ፍስሃየ፣ ፊሊሞን ፍስሃየ ናይ ውልቂ ተቐዳዳማይ ፊሊሞን ፍስሃየ ንዳንኤል ይሕደጎ ፈልይዎ ንቐዳመይቲ ጉጅለ ኣብ ምህዳን ይርከብ ኣሎ። ፊሊሞን ፍስሃየ ናይ ብሓቂ ናይ ውልቂ ተቐዳዳማይ እዩ። ናይ ጉዕዞ ተቐዳዳማይ ኣቐዲሙ ምስ ጋንታታት ሰምበል ዝፃወት ዝነበረ ተቐዳዳማይ እዩ። እዚ ተቐዳዳማይ እዚ ቀሊል ዘይኮነ ብቕዓት እዩ ዘለዎ። ናይ ውልቁ ከም ምዃን ሓገዝ ዘድልዮ እኳ እንተኾነ ኣብ ናይ ጉዕዞ ግን ሰናፍ ኣይኮነን ፊሊሞን ፍስሃየ። ስለዚ ኣብ ቅድሚት ዘለዉ ስዮም ዓንደጽዮን ናይ ኣስቤኮ ከምኡውን ነባይ ፍስሃየ ናይ ደቡብ ንምርካብ ሓያል ዝኾነ ጻዕሪ የካይድ ኣሎ። ፊሊሞን ፍስሃየ ክሳብ ሕጂ ዝኾነ ይኹን ናይ ድኻም ምልክት ኣየርእን እዩ ዘሎ። ንቕድሚት እዩ ዝሕንበብ ዘሎ። ሕራይ እዞም ንከታተሎም ዘለና ሴም ከምኡ እውን ነባይ ኣብ ምውራድ ባልዋ ኣብ ቀዳመይቲ ኢንተርሚዲየት ናይ ዒላ በርዕድ ምስ ተዓወቱ ከረን ተጠውዮም ሕጂ እውን ዓቐበት ዒላ በርዕድ ነታ ካልኣይቲ ኢንተርሚዲየት ኣማዕድዮም ንምርኣይ ቀሪቦም ኣለዉ። ነባይ ናይ ጋንታ ደቡብ ከምኡ እውን ሴም ናይ ጋንታ ኣስፔኮ እዮም። ክልቲኦም እናተበራረዩ ኣብ ቅድሚት ዘሎ ሴም ናይ ጋንታ ኣስፔኮ ቁፅሪ 14 ከምኡ ቁፅሪ 43 ነባይ ፍስሃየ ናይ ጋንታ ደቡብ እዮም። ናይ ብሓቂ ብምውህሃድ ድማ ንዓባይ ጉጅለ ብነዊሕ ፈልዮም እዮም ዘለዉ። ብድሕሪኦም ናይ ውልቂ ተቐዳማይ ፊሊሞን ፍስሃየ ስዕቦ ኣሎ። ብድሕሪ ፊሊሞን ድማ ዳንኤል ሕደጎ ፈኒዎ ኣሎ ንፊሊሞን። ስለዚ ኣብ መበል 112 ኪሎ ሜትር ኣብ ምምላስ ዒላ በርዕድ ዘላ ካልኣይቲ ናይ ነጥቢ ኢንተርሚዲየት ኣብ መንጎ ተውህብ ናይ ግዜ ቦናስ ዘለዋ ነባይን ሴምን ብምብርራይ ክልቲኦም ሓያል ዝኾነ ውድድር የርእዩና ኣለዉ። ገና ዓቐበት ምእታው ዒላ በርዕድ ብምብርራይ ወዲኦም ድማ ነዛ ተሪፋ ዘላ ሓጻር ቁልቁለት ወሪዶም ኣብ ዒላ በርዕድ እትካየድ ናይ ነጥቢ ኢንተርሚዲየት መን ተዓወተ ክልቲኦም ቅጽበታዊ ውድድር ከካይዱ እዮም። ክልቲኦም ኣብ ዝሓለፈ ኣብ ምምላስ ንኸረን ኣብ ምውራድ ነባይ እዩ ቀዳማይ ኮይኑ ተዓዊቱላ፣ ሴም ካልኣይ ኮይኑ ተዓዊቱ። ሕጂ ነባይ ድዩ ክዕወተላ ሴም ወይ ብምርዳእ ድዮም ነታ ኢንተርሚዲየት ከካይድዋ? እዛ ጽንሕ ኢሎም ዘካይድዋ ቅጽበታዊ ውድድር ብሓባር ክንከታተላ ኢና። ክቡራት ተኸታተልቲ ሲነማ ሰመረ፣ ከምዚ ነቕርበልኩም ዘለና መደብ፣ በዚ ነቕርቦ ዘለና መደብ ተዓግቡ ምህላውኩም ደጊምና ደጋጊምና ሰብ ምሉእ ተስፋ ኢና። ሕራይ፣ ኣብ ዘለናዮ ሓንሳብ ተቐዳደምቲ መጹ ኣሎ ብድሕሪት፣ መራሕቲ መካይን ኣብ ዘለናዮ ንጽናሕ ሓንሳብ። ሴም፣ ሴም፣ ሴም ዓቐበት ተወዲኣ ቁልቁለት ስካቶ ገይሩ ንነባይ፣ ነባይ ንምርካብ ንሴም ኣብዛ ቁልቁለት ሴም፣ ሴም ስካቶ ገይሩሉ ኣሎ ንነባይ። ኣብ ዓቐበት ብሓባር እዮም ደይቦም፣ ኣብ ቁልቁለት እዩ ስካቶ ዝገብር ዘሎ። ሴም፣ ሴም፣ ሴም ናይ ኣስፔኮ ነባይ፣ ነባይ ይክተሎ ኣሎ ነባይ። እዛ ዘካይድዋ ዘሎ ካልኣይቲ ኢንተርሚዲየት ኣቐዲሞም ብነዊሕ ሴም ኣብዛ ቁልቁለት መጥቃዕቲ ፈንዩ፣ ሴም ግን ክኸይድ ኣይከኣለን። ነባይ ፍስሃየ ነባይ ተቖጻጺርዎ ኣሎ ኣብ እግሩ። ክልቲኦም ብምርድዳእ ነዛ ዓቐበት ብምብርራይ እዮም ክመጽዋ ጸኒሖም። እንተኾነ ግን ሴም ኣገዲሳቶ ኣላ እዛ ኣብ ቅድሚኡ ዘላ ናይ ካልኣይቲ ኢንተርሚዲየት፣ ምኽንያቱ ኣብ ምውራድ ነባይ ስለ ዝተዓወተላ፣ ሕጂ እውን ሴም ክረብሐላ ኢሉ ሓሲቡ ነይሩ። እንተኾነ ግን ነባይ ኣብ ረትኡ ኣትዩ ኣሎ፣ ይጠማመቱ ኣለዉ። ክልቲኦም 3 ነጥቢ፣ 3 ካልኢት፣ 2 ነጥቢ፣ 2 ካልኢት ናይ ግዜ ቦናስ መን ተዓወተ እዮም። ኣይጠዓመካን? ሕራይ ልክዕ ማእከል ዒላ በርዕድ በጺሕና ኣለና። ቀሪባ ኣላ ኢንተርሚዲየት ናይ ነጥቢ። ሴም ኣብ ቁልቁለት ምእታው ዒላ በርዕድ ብዝፈጸሞ መጥቃዕቲ ነባይ ከብርዮ ኣይጸንሐን። ሕጂ ግን ነባይ ኣብ ጎኒ ሴም መጺኡ ኣሎ። ነባይ ኣብ ጎኒ ሴም መጺኡ ኣሎ። ሴም ንነባይ ዝገድፈሉ ኣሎ፣ ብድሕሪኡ ኮይኑ ሕለፍ ኣብሪ ብሎ ኣሎ። እስከ እንታይ እዮም ክወስዱ እዛ ቅጽበታዊ ውድድር? ሴም ናይ ኣስፔኮ ምስ ነባይ ናይ ጋንታ ደቡብ። ሴም ኣብ ክስሕባ ከይዱ ኣሎ። እዛ ቅጽበታዊ ውድድር ብድሕሪኡ ተሪፉ ዘሎ ክኸውን ኣሎ ሓሳቦም ኮይኑ ርድአካ። ክልቲኦም ግን ነዛ ቅጽበታዊ ውድድር ብምሕሳብ ነቲ ኣንዊሖም ፈልዮሞ ዝጸንሑ ዓባይ ጉጅለ፣ ከምኡ እውን ፊሊሞን ፍስሃየ ይጽግዖም ኣሎ። ሕጂ ፊሊሞን ይመጾም ኣሎ። ዓባይ ጉጅለ እውን ተቐልቂላ ኣላ ናብ ዒላ በርዕድ። ስለዚ ነዛ ናይ ነጥቢ ክብሉ ሒዞሞ ዝጸንሑ ርሕቀት ግዜ ጋብ ኣይዓቀብዎን። ኣብ ምጥምማት እዮም ዘለዉ። ነዛ ናይ ኢንተርሚድየት ክብሉ እቲ ዝነውሐ ጉዕዞ ናብ ኣስመራ ኣይሓሰብዎን ዘለዉ። ሓንሳብ ደበል በሎ፣ ሓንሳብ ጽናሕ ከይትሓልፎም። ሓንሳብ ደበል በሎ፣ ሓንሳብ። ቅጽበታዊ ውድድር ኣለዎም፣ ሓንሳብ። ሕራይ፣ ቀሪባ ኣላ ቅጽበታዊ ውድድር ከካይዱ ጠማመቱ እዮም ዘለዉ ሴምን ነባይን። ዓባይ ጉጅለ ብድሕሪት ብማዕዶ ትቆጻጸሮም ኣላ። ፊሊሞን ፍስሃየ እውን ድሮ ተቐልቂሉ ኣሎ። ፊሊሞን ፍስሃየ ናይ ውልቂ እውን ሳልሳይ ኮይንካ ናይ ምዕዋት መደብ ዳርጋ ውዱእ ገይሩ ወሲድዎ ኣሎ። ምኽንያቱ ተቐልቂሉ ኣሎ። ፊሊሞን ሴም ይቕልስ ኣሎ። ነባይ ድማ ኣብ እግሪ ሴም እዩ ዘሎ። ክቡራት ተኸታተልትና፣ ኣብታ ኣብ ምውራድ ከረን ዒላ በርዕድ ዘካየድዋ ኢንተርሚድየት ኣብ ምምላስ ኣብ መበል 112 ኪሎ ሜትር እውን ክልቲኦም ተመሊሶማ ኣለዉ። ነታ ኣብ ምኻድ ዝተዓወቱላ ቅጽበታዊ ውድድር ኣብ ምምላስ ድማ ክልቲኦም ኣብ ረብሕኦም የእትዮማ ኣለዉ። ኣብ ምውራድ ሳልሳይ ኮይኑ ዝተዓወተ ሮቤል ዳዊት፣ ኣብዚ እዋን እዚ ፊሊሞን ፍስሃየ ናይ ውልቂ ብድሕሪኦም መጽእ ብምህላዉ፣ ፊሊሞን መጺእዎም ኣሎ። ሕጂ እውን ሳልሳይ ኮይኑ፣ ሴምን ነባይን ነዛ ናይ ኢንተርሚድየት ክጠማመቱ ክብሉ ዓቂቦሞ ዝጸንሑ ርሕቀት ግዜ ኣብ ዋጋ ዕዳጋ የእትውዎ ኣለዉ። ሴም ናይ ኣስቤኮ፣ ነባይ ናይ ጋንታ ደቡብ ቅጽበታዊ ውድድር ንምክያድ ክልቲኦም ካብ ኮረሻ ብሽግለትኦም ሓፍ ኢሎም ይርከቡ ኣለዉ። ኣብዚ እዋን እዚ ፊሊሞን ድማ ብድሕሪኦም መጺኡ ኣሎ። ፊሊሞን ናይ ውልቂ ተቐዳዳማይ፣ ፊሊሞን ናይ ውልቂ ረኪብዎም ኣሎ። ፊሊሞን ናይ ውልቂ ረኪብዎም ኣሎ። ብድሕሪኦም ፊሊሞን ናይ ውልቂ ረኪብዎም ኣሎ። ፊሊሞን ናይ ውልቂ ረኪብዎም ኣሎ። ፊሊሞን ፍስሃየ ናይ ውልቂ፣ ፊሊሞን ፍስሃየ ናይ ውልቂ ተሓዊስዎም። ነባይ ተሲኡ፣ ነባይ ተሲኡ፣ ሴም ከይድዎ። ፊሊሞን ብድሕሪት ደኺሙ ረኪቡ። እንተኾነ ግን ነባይ ናይ ጋንታ ደቡብ ነዛ ንከታተላ ዘለና ኢንተርሚድየት ቀዳማይ ኮይኑ ተዓዊቱላ ኣሎ። ሴም ካልኣይ ኮይኑ ይስዕቦ ኣሎ። ፊሊሞን ናይ ብሓቂ ብሓያል ጻዕሪ ብድሕሪት ንዳንኤል ይሕደጎ ገዲፉ ነዞም ክልተ ኣብ ቅድሚት ንከታተሎም ዘለና ረኪብዎም። ፊሊሞን ኣብ ሮታ ሴም ኣትዩ። ስለዚ ናይ ብሓቂ ፊሊሞን ፍስሃየ ንሴም በሊጹ። ፊሊሞን ፍስሃየ ንሴም በሊጹ ካልኣይ ተዓዊቱ። ፊሊሞን ፍስሃየ ናይ ብሓቂ ነባይ ንክልቲኦም ገዲፍዎም ከይዱ። ኣብ መንጎ ሴምን ፊሊሞንን ኢና ቅጽበታዊ ውድድር ከንከታተል ጸኒሕና። ፊሊሞን ናይ ብሓቂ ናይ ውልቀ ተቐዳዳማይ እዩ። ከምዚ ንሪኦ ዘለና ኣብ መንገዲ ሰናፍ ዘይኮነ እዩ። ፊሊሞን ከምቲ ደጊምና ደጋጊምና ክንብሎ ዝጸናሕና ምስ ጋንታ ሰምበል ተሰሊፉ ኣቐዲሙ እውን ይወዳደር ነይሩ እዩ። ከምዚ ዓይነት ውድድር እውን ቀጻሊ ኣብ ተኸታታሊ ከምዚ ዓይነት ናይ ዘዋሪት ዋንጫ ወይ ዙር ዞባ ማእከል ዝካየድ እውን ጽቡቕ ዝኾነ ጉዕዞ ብሬክ ኣወይ ገይሩ ኩሉ ግዜ ኣብ ቅድሚት ዝውዕል ተቐዳዳማይ እዩ። ናይ ጉዕዞ ካብ ምዃኑ ድማ ኣመስኪሩ ኣሎ። ኣብዚ ሎም መዓልቲ ዝተኻየደ ውድድር ምኽንያቱ ነዞም ክልተ ኣብ ቅድሚት ዝጸንሑ ተቐዳደምቲ ብሓያል ጻዕሪ ብድሕሪት መጺኡ ኣርኪቡ። ሕጂ ፊሊሞን ባዕሉ ኣብ ምቕላስ እዩ ዝርከብ ዘሎ። ፊሊሞን ባዕሉ እዩ ዝቕልሳ ዘሎ። ነባይን ሴምን ኣብ ሮታ ፊሊሞን እዮም ዝርከቡ ዘለዉ። ብውልቂ ዝወዳደር ፊሊሞን ከም ዝንገልጸልኩም ዘለና፣ ነባይን ሴምን ድማ ኣብ ሮታ ፊሊሞን ክዕቆቡ ክኢሎም ኣለዉ። ኣብዚ ሰዓት እዚ ነዛ ናይ ኢንተርሚድየት ነጥቢ ናብ መንጎ ተውህብ ክጠማመቱ ክብሉ ነባይን ሴምን ነቲ ነዊሕ ኣንጺፎሞ ዝጸንሑ ጋፕ ካብ ቀዳመይቲ ጉጅለ ኣብ ዋጋ ዕዳጋ እትዮሞ ፊሊሞን መጺኡ ትንፋስ ሰኺዕሎም ኣሎ። ኣብዚ ሰዓት እዚ ክቡራት ተኸታተልትና፣ ከምዚ ትከታተልዎ ዘለኹም ኣብ መንጎ ቀዳመይቲ ጉጅለ ዘለዉ ሴም፣ ፊሊሞን፣ ነባይ ምስ ዓባይ ጉጅለ ናይ 1 ደቂቕን 50 ካልኢትን ፍልልይ ግዜ ኣንጺፎም ኣለዉ። ሰለስቲኦም ድማ ከምዚ ንከታተሎ ዘለና እንድሕር ደኣ ተረዳዲኦም ከይዶም ፊሊሞን ናይ ብሓቂ ክሕግዞም እዩ። ነባይ ሳይክል ኣበላሽሉ ናይ ጋንታ ደቡብ። ነባይ እግሩ ተታሒዙ ኣሎ። እስከ ነባይ ካብ ዓባይ ጉጅለ እግሩ ተታሒዙ ኣሎ። እግሩ ተታሒዙ ኣሎ ነባይ። ኒውትራል ይሕክምዎ ኣለዉ። ኒውትራል ይሕክምዎ ኣለዉ። እግሩ ተታሒዙ ነባይ። ሓኪም ካብ ኒውትራል ወሪዱ ነባይ ሕክምናዊ ረድኤት ይገብረሉ ኣሎ። ነባይ ኣብ ክልተ ኢንተርሚድየት ድሕሪ ምዕዋቱ ከምዚ ንከታተሎ ዘለና ሰለፉ ተታሒዙ ኣሎ። ክቡራት ተኸታተልትና፣ ከምዚ ደጊምና ደጋጊምና ናባኹም ነብሎ ዘለና ሓበሬታ ክቡራት ተኸታተልትና፣ ከምዚ ደጊምና ደጋጊምና ነሕልፈልኩም ዘለና ሳልሳይ መድረኽ ዙር ዞባ ማእከል ተቐዳደምቲ ኣብ ባልዋ ሓሊፎም ዓዲ በርበረ እግሪ ዓቐበት እዮም በጺሖም ዘለዉ። ኣብ ቅድሚት ሴም ምስ ናይ ውልቂ ተቐዳማይ ፊሊሞን ፍስሃየ እዮም ዘለዉ። ዓባይ ጉጅለ ብድሕሪት ትስዕቦም ኣላ። ሴምን ፊሊሞንን ኣብ ቅድሚት እዮም ዘለዉ። ሕጂ እቲ ዝተረረ ዓቐበት ዓዲ በርበረ ኣብ እግሪ በጺሖም ኣለዉ። ክልቲኦም ተቐዳደምቲ ኣብ ቅድሚት ዘለዉ ፊሊሞን ምስ ሴም ናይ ኣስፔኮ። ተኸታተልትና፣ ከምዚ ደጊምና ደጋጊምና ሓበሬታ ንበኩም ድማ እዚ መደብ ናብ ኩሉ ንክበጽሕ ሼር፣ ላይክ ከተብልዎ ድማ ደጊምና ደጋጊምና ከነዘኻኽር ንፈቱ። ኣብዚ እዋን እዚ ሴም ናይ ኣስፔኮ ምስ ፊሊሞን ፍስሃየ ናይ ውልቂ ነዚ ሓያል ዓቐበት ተተሓሒዞሞ ኣለዉ። ዓቐበት መወዳእታ ምስ ደየቡ እውን ናይ ዓቐበት ናይ ነጥቢ መን ወሰደ ክህልዎም እዩ። ብተቓላማይ ጋንታ ኤሪተል እናተሰሓበት ንፊሊሞን ሴምን ንምህዳን ሓያል ዝኾነ ርብርብ ጋንታ ደንደን ተገዲሞም። ጉጅለ ካብ ግዜ ናብ ግዜ ንፊሊሞን ሴምን ዝጽግዖም እያ ዘላ። ሴምን ፊሊሞን እውን ክሳብ ሕጂ ጻዕሮም ኣብ ምክያድ እዮም ዝርከቡ ዘለዉ። ዓባይ ጉጅለ ጋንታ ኤሪተል ኣብ ቅድሚት ወፂኡ ጸኒሑ፣ ሕጂ ኸኣ ብጋንታ ደንደን ናይ ምምራሕ ሓላፍነት ረኪቦም ኣለዉ። ጋንታ ደንደን ብጫ ማልያ ሒዞም ብናታን ተስፋኣለም እዮም ኣብዚ ውድድር ኣትዮም። ቀጠልያ ማልያ ገይሩ ዝኣተወ ናይ ኣስፔኮ ፋኒኤል ሰሎሙን ገና ከተማ ከረን ተጠውዮም ተቐዳደምቲ ኣንፈቶም ናብ ከተማ ኣስመራ ኣቕኒዖም ነታ ከተማ ምስ ወድእዋ ኣብ ከተማ ከረን ንምእታው እዩ ረኺቦሞ። ስለዚ ፋኒኤል ገና ኣብ ድሕሪት እዩ ዘሎ፣ ቀጠልያ ማልያ ሒዙ። ቀጠልያ ማልያ ሎሚ መን እዩ ክርከባ ኣብ መወዳእታ ዝምለስ ሕቶ እዩ። ዓቐብን ናይ ግዜ ብጫ ማልያን ግን ኣብ ዓባይ ጉጅለ እዮም ዘለዉ። ናይ ዓቐበት ናይ ጋንታ ቴሌ ሄርሞን ኢሳቕ፣ ከምኡውን ናይ ግዜ ናታን ተስፋኣለም እዮም ሒዞሞን ዘለዉ። ክሳብ ሕጂ ፊሊሞን ሴምን ተስፋ ኣይቆረጹን ኣብ ቅድሚት ተገዲሞም ኣለዉ። ዓባይ ጉጅለ መርሕነት ጋንታ ሰምበል ተቐቢሎም ኣለዉ። ጋንታታት ናይ ብሓቂ ኣብ ጽቡቕ ኣቋማ እየን ዘለዋ። ኣብዚ እዋን እዚ ጋንታ ሰምበል እዮም ዝስሕብዋ ዘለዉ። ጋንታ ሰምበል ኣብ ካልኣይ መድረኽ ብናኦድ በረኸት ናይ ካልኣይ ኣብ ስቴጅ ማለት እዩ ናይ መድረኽ ካልኣይ ኮይኑ ዝተዓወተ ናኦድ በረኸት ናይ ብሓቂ ኣብ ናይ ነጥቢ ግዜ ኣብ ናይ ነጥቢ እውን ኣለዎ ናኦድ በረኸት። ኣብዛ ኢንተርሚድየት እውን ናይ ጋንታ ሰምበል ኣብ ምኻድ ሮቤል ዳዊት ሳልሳይ ኮይኑ ሓንቲ ነጥብን ሓንቲ ግዜን ኣመዝጊቡ ጸኒሑ እዩ። ኩለን ጋንታታት ኣብዚ ዙር ዞባ ማእከል ሳልሳይ መድረኽ በጺሕናያ ዘለና ክሳብ ሕጂ ኣብ ጽቡቕ ኣቃውማ ከም ዘለዋ እዩ ዝሕብረካ። ምኽንያቱ ነቲ ናይ ማልያ ኣብ ጋንታ ኣስቤኮ ብቀጠልያ፣ ኣብ ጋንታ ደንደን ብናይ ግዜ፣ ኣብ ጋንታ ኤሪቴል ብናይ ዓቐብ ፋሕ ኢለን ጸኒሐን። ሕጂ እውን መን ዝያዳ ግዜ ኣከበ ወይ ዝያዳ ማልያ ኣብዚ ሳልሳይ መድረኽ መዛዘሚ ዝካየድ ብሎኮ ኸረን ክንከታተሎ ኢና። ሴምን ዓባይ ጉጅለ ተጸጊዓቶም ኣላ። ኣብ 55 ኪሎ ሜትር ክተርፍ ከሎ እዩ እዚ ቦታ በጺሕናዮ ዘለና። ሓያል ዓቐበት እዩ ምምላስ ናይ ባልዋ ደይብካ ዓዲ በርበረ ንኣተከሌዛን ቅድሚ ምእታውካ ሓያል ዓቐበት ጥውይዋይ ዝበዝሖ እዩ። ልክዕ 55 ኪሎ ሜትር ነስመራ ምእታው ታቤላ በጺሖም ኣለዉ። ኣብዚ ሰዓት እዚ ተቐዳደምቲ ድማ ብጋንታ ሰምበል መርሕነት ተረኪቦም ንፊሊሞንን ንሴምን ኣብ ሕቑፋ ኣብ ምእታው ውሕዳት ሜትሮታት ተሪፍዎም ኣሎ። ሎም ዘለና ኣብ ዓቐበት ሽንድዋ እዮም ዘለዉ ተቐዳደምቲ። ዓባይ ጉጅለ ናይ ብሓቂ ከምዚ ትርእይዋ ዘለኹም ዝኾነ ይኹን ምምቕቓል የለን። ጋንታ ደንደን ብሓያል ናህሪ ኣብ ቅድሚት ትቕለስ ኣላ። ጋንታ ደንደን እዮም ዝስሕብዋ ዘለዉ። ዓባይ ጉጅለ ክሳብ ሕጂ ኣይተመቓቐለትን። እንተኾነ ግን ዓቐበት ድዩ ጎልጎል ኣይርደአካን እዩ። እዚ ተሪር ዓቐበት ናይ ሽንድዋ ብተጠርኒፎም እሞ ኸዓ ብሉጽ ዝኾነ ኣራግጻ እንዳረገጹ እዮም ተቐዳደምቲ። ልክዕ ኣብ ኤርትራ ዘለዉ ተቐዳደምቲ ዓቐበት ጎቦታት ናይ ምሕኳር ልምዲ ተመክሮ ዘለዎም ከም ምዃኖም ዘርእየካ እዩ። ሓደ ካብ ሓደ ፈሊኻ ብሉጽ ናይ ዓቐብ ትፈልየሉ ኣይኮነን። ኩሎም ሓኾርቲ፣ ኩሎም ኣብ ኩሉ ዝኣተውዎ ውድድር ዘድምዑ ኮይኖም እዮም ቀሪቦም ዘለዉ። ከም ንከታተሎም ዘለና ድማ ፍርቂ ዓቐበት እቲ ዝሓየለ ካብ ባልዋ ደይብካ ንዓዲ ከሌዛን ዝደይብ ዘሎ ጥውይዋይ ሓያል ዓቐበት ተተሓሒዞሞ ትርፎ ሓደ ሓደ ብሽግለታ ዘበላሸዉ ዘርጠብጠብ ዝበሉ ተደይ ኮይኖም ዓባይ ጉጅለ ብምሉኣ ኣብ ቅድሚት ብጋንታ ደንደን እናተቐለሰት ሓያል ናህሪ ዘለዎ እያ ትኸይድ ዘላ። ስለዚ ኣብ ቅድሚኦም ናይ ዓቐበት ዘውህብ ቅጽበታዊ ውድድር ተሰሪዑ ኣሎ። ብሓባር ድዮም ቅጽበታዊ ውድድር ከካይዱ ወይ ካብዛ ዓባይ ጉጅለ ኣጥቂዖም ዝኸዱ ክዕወቱላ ሓቢርና ክንሪኦ ኢና። ክቡራት ተኸታተልትና፣ እዚ ዙር ዞባ ማእከል ሳልሳይ መድረኽ እዩ። ድሒርኩም ናብዚ መደብ ተሓዊስኩም ዘለኹም ላይክ ዘይገበርኩም ላይክ ግበሩ፣ ሳብስክራይብ ዘይገበርኩም ድማ ሳብስክራይብ ግበሩ። ነዚ ቻነል ንምዕባይ እዚ ኣብ ውሽጢ ሃገርና ኤርትራ ዝካየድ ውድድር ኣባኹም ንምብጻሕ ተዳሊናሉ ዘለና ዕቤት ስፖርት ሃገርና ንምዕባይ እዩ እሞ ከምዚ ንከታተሎ ዘለና ኣብ እግሪ ዝተፈላለዩ ተቐዳደምቲ ሓደ ሓደ ብሽግለታ ዘበላሸዉ ስዕቡ ኣለዉ። እንተኾነ ግን ቀዳመይቲ ሓደ ሓደ ሓደ። ሕራይ ናይ ውልቂ ተቐዳዳማይ ካብ ዓባይ ጉጅለ ናይ ዓቐበት ልቢ ትግራይ፣ ብልሙድ ኣጸዋውዓ ናይ ዓቐበት ልቢ ትግራይ ናይ ውልቀ ተቐዳዳማይ ብነዊሕ ኣጥቂዑ መጺኡ ኣሎ። ብነዊሕ ኣጥቂዑ መጺኡ ኣሎ። ብነዊሕ ኣጥቂዑ መጺኡ ኣሎ። ናይ ውልቀ ተቐዳዳማይ ሳሙኤል ሓየሎም 223 ቁጽሪ ሄር ዘሎ ናይ ዓቐበት ሄርሞን ኢሳቕ፣ ናይ ዓቐበት ሄርሞን ኢሳቕ ምስ ናይ ሰምበል ኤስሮም፣ ከምኡውን ዓወት ናይ ኣስፔኮ። ዝከታተሎ ዘለና ዳንኤል ሚኪኤል ዳንኤል ናይ ጋንታ ደንደን እዩ። ዓባይ ጉጅለ እውን ተጠርኒፋ ከምዚ ንሪኣ ዘለና ኣብ ዓቐበት ብልሙድ ኣጸዋውዓ ልቢ ትግራይ ተባሂሉ ዝጽዋዕ ከምዚ ንሪኣ ዘለና ተጠርኒፋ እያ ዘላ ዓባይ ጉጅለ። ክቡራት ተኸታተልትና፣ እዛ ዝተኻየደት ቅጽበታዊ ውድድር ናይ ዓቐበት ብተቐዳዳማይ ሳሙኤል ሓየሎም ናይ ውልቂ ኣብ ናይ ግዜ ውድድር ቀዳማይ ኮይኑ ዝተዓወተ እዩ። ዝተቐዳዳማይ እዚ ቀዳማይ ኮይኑ ሕጂ እውን ተዓዊቱ ኣሎ ኣብዛ ናይ ሎም መዓልቲ ዝዓበየት ካታጎሪ። ኣተሽም ምስ ወዲ ዓላ ኣኽሊሉ ገብረሂወት ሰለስቲኦም ካብ ዓባይ ጉጅለ ድሒሮም እዮም ዘለዉ። ኣኽሊሉ ገብረሂወት ወዲ ዓላ፣ ኣኽሊሉ ኣተሽም ናይ ደንደን፣ ከምኡውን ኣዶናይ ቃለኣብ ቁጽሪ 120 ናይ ውልቀ ተቐዳዳማይ፣ ሰለስቲኦም። ዓባይ ጉጅለ ከይዳ ኣላ። ብርክት ዝበሉ ተቐዳደምቲ እውን ብድሕሪት መጹና ኣለዉ። ብርክት ዝበሉ ተቐዳደምቲ ከምዚ ንከታተሎም ዘለና ኣብዚ ዓቐበት ኣብ መወዳእታ እዮም ፋሕፋሕ ኢሎም ዘለዉ። ሓንቲ ብርክት ዝበለት ጉጅለ እክብቲ ትመጸና ኣላ። ካብ ኩሉ ጋንታታት፣ ናይ ውልቂ ተቐዳዳማይ ኬቨን ኤፍሬም እዩ ዝከታተሎ ዘለና። ዓባይ ጉጅለ ፋኒኤል ሓይለኣብ፣ ፋኒኤል ሓይለኣብ ምስ ሜሮን ናይ ደንደን፣ ሜሮን ዳንኤል ርእሶም ናይ ጋንታ ደቡብ፣ ናይ ሰምበል ዘለዎም ዝተፈላለዩ ጋንታታት ኣብዚ ሴም እውን ኣብ ቅድሚት ዝወዓል ናይ ጋንታ ኣስፔኮ ኣብ ሕቑፋ ኣሎ ምስዛ ጉጅለ እዚኣ። ክቡራት ተኸታተልትና። ሓንሳብ፣ ሓንሳብ እሱ። ኣታ እዛ ኣድጊ እለዮ፣ እታ እለዮ እዛ ኣድጊ። ኣታ እታ ኣድሮ። እዛ ንከታተላ ዘለና ጉጅለ ብርክት ዝበለት እያ። ሕጂ ነታ ኣብ ቅድሚት ዘላ ዓባይ ጉጅለ ንምርካብ ሓያል ጻዕሪ ኣብ ምክያድ ኣላ። ውሑድ ዝኾነ ሜትሮ እዮም ተሪፍዎም ዘሎ። ስለዚ ኣብ ቅድሚኦም ዓበይቲ ተጻወትቲ ከም በዓል ኣኽሊሉ ወዲ ዓላ፣ ኣኽሊሉ ኣተሽም ናይ ደንደን ዘለዎም እዮም ዝርከቡ ዘለዉ። ፋኒኤል ሓይለኣብ የልግባ ኣሎ። ናይ ቴሌ እውን ያዲኤል ኤፍሬም፣ ከምኡ እውን ናይ ኣስፔኮ ሴም ኣሎ። ኣብዚ ብርክት ዝበሉ ናይ ውልቀ ተቐዳደምቲ ተጠርኒፎም እዮም ዘለዉ። ነዚ ዓቐበት ከምዚ ክንከታተሎ ዝጸናሕና ዳርጋ ኩሎም ሓኾርቲ ክትብሎም ብዘኽእል ኣገባብ እዮም ደይቦሞ። ሕጂ ልክዕ ዓቲክሌዛን ኣብ ማእከል በጺሕና ኣለና። ኣብ ቅድሚት ሓያል ዝኾኑ መጥቃዕቲ ዝግበሮ ዘሎ ውድድር እዩ ዝካየድ ዘሎ። ነዛ ክትከታተልዋ ዝጸናሕኩም ናይ ዓቐበት ቅጽበታዊ ውድድር ድማ ቀዳማይ ኮይኑ ዝተዓወተላ ኣብ ናይ ቀዳማይ መድረኽ ናይ ግዜ ናይ ውልቂ ክሮኖሜተር ሳሙኤል ሓየሎም ናይ ውልቂ እዩ ተዓዊትላ ዘሎ። ካልኣይ ኮይኑ ዝተዓወተ ድማ ሄርሞን ኢሳቅ ማልያ ኣንበሳ ዓቐብ ለቢሱ ዘሎ ተቐዳማይ ጋንታ ኤሪተል እዩ። ስለዚ ማልያ ኣንበሳ ዓቐብ ክሳብ ሕጂ ኣውሒስዋ እዩ ዘሎ ሄርሞን። ጋንታ ደንደን ክልተ ተፃወትታ ኣብዚ ድሕሪት ኣለዉ። ሜሮን እዩ ዝቕልሳ ዘሎ። ሜሮን ኣብ ምኻድ ኣትሒዙ ንጋንታ ደንደን ኣብ ምስራሕ ተፀሚዱ ዝወዓለ ተቐዳዳማይ እዩ ሜሮን ናይ ደንደን። ሕጂ ድማ ነዛ ተሪፋ ዘላ ጉጅለ ኣብ ምርካብ ሓያል ፃዕሪ የካይድ ኣሎ። ኣብ ድሕሪት ዘሎ ቁፅሪ 15 ሴም ኣብ ምኻድ ኣትሒዙ ንከተማ ከረን ኣጥቂዑ ዝወዓለ እዩ። ኣብ ሕቑፊ ዓባይ ጉጅለ ድሕሪ ምውዓል ምእታው ድማ ሕጂ ምዛ ኣብ ካልኣይ ግሩፕ ዘላ ጉጅለ ተጠርኒፉ ጉዕዞ የካይድ ኣሎ። ክቡራት ተኸታተልትና፣ እዛ ጉጅለ እዚኣ ነዛ ቀዳመይቲ ዓባይ ጉጅለ ንምሕዋስ ውሑድ ሜትሮታት እዩ ተሪፍዋ ዘሎ። ከምዚ ትርእይዋ ዘለኹም ልክዕ ኣብቲ ከሌዛን ኣብ ምውፃእ ንርከብ ኣለና። ነዚ ሓያል ቁልቁለት ናይ ደቀ ምሓረ ሓሊፍካ ኣብ ዓዲ ኮሎም ዝካየድ ካልአይቲ ናይ ዓቐበት ቅፅበታዊ ውድድር ድሕሪ ምክያድ ድማ እቲ ተዳልዩ ነበረ ኣብ በረኻ ሎም መዓልቲ ናይ ኢንተርሚድየት ይኹን ናይ ዓቐበት ውድድር ክዛዘም እዩ። ስለዚ ሓንቲ ናይ ዓቐበት ጥራይ ሃም ተቐዳደምቲ ተሪፋቶም ዘላ ኣብ ሰዓት እዚ። ወዲ ማይኮ ቆልዓ እዩ እሱ፣ እቲ ቆልዓ ዳንኤል። ሕራይ፣ ክቡራት ተኸታተልትና፣ እዞም ኣብ ቅድሜና ንከታተሎም ዘለና ተቐዳደምቲ ኣብ ዓቐበት ዕዉታት ኮይኖም ድሕሪኡ ብዝገበርዎ በርቃዊ መጥቃዕቲ እዮም ሰለስቲኦም ብሓያል ንቕድሚት ወፂኦም ዘለዉ። ኤስሮም ተስፋዬ፣ ኤስሮም እስቲፋኖስ ናይ ጋንታ ሰምበል ቁፅሪ 8 ማልያ ኣንበሳ ዓቐብ ገይሩ ዘሎ ብሉፅ ውድድር ኣብ ካልኣይ መድረኽ ዝረኣየ ናይ ጋንታ ኤሪተል ሄርሞን ኢሳቅ፣ ከምኡውን ኣብ ቀዳማይ መድረኽ ብውልቁ ናይ ግዜ ቀዳማይ ኮይኑ ብክሮኖሜተር ዝተዓወተ ሳሙኤል ሓየሎም፣ ሰለስቲኦም ካብ ዓባይ ጉጅለ ንቕድሚት ወፂኦም ንእግሪ ዓቐበት ዓዲ ኮሎም ተተሓሒዞም ኣለዉ። ክሳብ ሕጂ ሄርሞን ኢሳቅ ኣንበሳ ዓቐብ ገይሩ ዘሎ ኣብ ዝተኻየደት ናይ ዓቐበት ልቢ ትግራይ ካልኣይ ኮይኑ ዝተዓወቶ ኣውሒስዋ እዩ ዘሎ። ሕጂ እውን ካብዞም ሰለስተ ንቀዳማይ ጥራሕ ሓንቲ ነጥቢ እተውህብ ኣብዛ ዝድይብዋ ዘለዉ ዓቐበት ዓዲ ኮሎም ተዳልያ ኣላ። ዓባይ ጉጅለ ብማዕዶ እያ ትከታተሎም ዘላ። ክቡራት ተኸታተልትና፣ ሰለስቲኦም ሓያላት ተቐዳደምቲ እዮም። ኣብ ዓቐበት እውን ሰናፋት ኣይኮኑን እዞም ንሪኦም ዘለና ተቐዳደምቲ። ስለዚ ኤስሮም እስቲፋኖስ ናይ ጋንታ ሰምበል ኣብ ዝሓለፈ ውድድር ዙር ዞባ ማእከል ኣብ መስመር ኤስሮም ሕራይ ሳሙኤል ሓየሎም፣ ሳሙኤል ሓየሎም፣ ሳሙኤል ሓየሎም፣ ሳሙኤል ሓየሎም ናይ ውልቂ ሓንቲ ነጥቢ ረኺቡ ኣሎ። ኤስሮም ተኸቲልዎ ኣሎ። ሄርሞን ኢሳቅ ድማ ሳልሳይ። ዝተኾነ ግን እዛ ናይ ዓቐበት ሓንቲ ነጥቢ ንቀዳማይ ዕዉት ጥራሕ እያ ተውህብ ነይራ። ሳሙኤል ሓየሎም ነዘን ናይ ሎም መዓልቲ ተዳልየን ዝነበራ ናይ ዓቐበት ቅፅበታዊ ውድድር ንክልቲአን ቀዳማይ ኮይኑ ተዓዊትለን ኣሎ። ሳሙኤል ሓየሎም ናይ ውልቂ ተቐዳዳማይ እዩ። ኣብ ናይ ግዜ ውድድር ክሮኖሜተር ቀዳማይ መድረኽ እውን ቀዳማይ ተበጊሱ ቀዳማይ ዝተዓወተ ተቐዳዳማይ እዩ። ሕራይ ሰለስተ ኣብ ቅድሚት ዘለዉ 1 ደቂቕን 55 ካልኢትን ርሕቐት ተፈልዮም ካብ ዓባይ ጉጅለ ኣብ ታሕታይ ሰረጀቓ እዮም ዝርከቡ ዘለዉ። ሰረጀቓ ምውፃእ ይርከቡ ኣለዉ። ሰለስቲኦም ኤስሮም፣ ሄርሞን ከምኡውን ናይ ውልቂ ተቐዳማይ ሳሙኤል ሓየሎም ካብ ግዜ ናብ ግዜ ሓይሎም ንቕድሚት ብምውፃእ ጋብ የንፅፉላ ኣለዉ ንዓባይ ጉጅለ። ከባቢ ሕጂ ንሰረጀቓ ኣብ ምውፃእ እዮም ዝርከቡ ዘለዉ ሰለስቲኦም። ዓባይ ጉጅለ ኣብ ላዕላይ ሰረጀቓ ኣይተቐልቀለትን። ታሕታይ ሰረጀቓ ወዲኦም ኣንፈቶም ናብ ከተማ ኣስመራ እዮም ዘቕንዑ ዘለዉ ሰለስቲኦም። ሳሙኤል ሓየሎም ኣብ ቅድሚት እዩ ዝስሕብ ዘሎ፣ ናይ ውልቂ ተቐዳማይ ሳሙኤል ሓየሎም፣ ከምኡውን ኤስሮም ናይ ሰምበልን ሄርሞን ናይ ጋንታ ኤሪተልን ኣብ ረትኡ ተኸቲሎም ኣለዉ። ሰለስቲኦም ግን ናይ ብሓቂ ይባረሩ እዮም ዘለዉ ብዘይ ቀልዓለም። የማን ከሓዝ መርዓ መኪና፣ የማን ከሓዝ። ሓንሳብ ደው በል። ኣጸግዓ ብላ ቁሩብ፣ ኣጸግዓ ያ ቁሩብ። ደምቲ ኣብ ቅድሚት እዮም ዘለዉ። ኤስሮም ተስፋይ፣ ኤስሮም እስቲፋኖስ ናይ ጋንታ ሰምበል ዝመርሕ ዘሎ፣ ሄርሞንን ሳሙኤልን ተኸቲሎሞ። ኣብዛ ግሩፕ ከምዛ ዘላታ እንተ ደኣ ተወዲኣ ኤስሮም ናይ ሰምበል እዩ ብ32 ካሊእ ጥራሕ ተፈልዩ ንብጫ። ብስራት። ብስራት። ከኣትየ ምሳኻ። ሰለስተ ተቐዳደምቲ የእትውን። ሰለስተ ተቐዳደምቲ ብነዊሕ ፈልዮም መጹና ኣለዉ። ሰለስቲኦም ከምዚ ክንከታተሎም ዝወዓልና ተቐዳደምቲ ኤስሮም እስቲፋኖስ ናይ ጋንታ ሰምበል እዩ። 32 ካሊእ ጥራሕ ፍልልይ ዘለዎ ካብ ቀዳማይ ኮይኑ ናታን ብጫ ማልያ ናይ ደንደን ሒዝዋ ዘሎ። ስለዚ እዞም ሰለስተ ተቐዳደምቲ ድማ ካብ ዓባይ ጉጅለ ብነዊሕ ፈልዮም ዘለዉ። ልክዕ ሕጂ ኣብ ከባቢ እንዳ ክርቢት ብሎኮ ከረን በፂሕና ውድድር ኣብ ምዝዛም ኢና ንርከብ ዘለና። ብርክት ዝበሉ ሄርሞን ኢሳቅ፣ ሄርሞን ኢሳቅ፣ ሳሙኤል ሓየሎም ናይ ውልቂ፣ ሄርሞን ኢሳቅ፣ ሄርሞን ኢሳቅ፣ ሄርሞን ኢሳቅ፣ ሳሙኤል ሓየሎም፣ ኤስሮም እስቲፋኖስ፣ ብጫ ማልያ፣ ኤስሮም እስቲፋኖስ ብ32 ካሊእ ጥራሕ ተፈልዩ ካብ ናታን ብምጽናሕ ንሓያል ቅጽበታዊ ውድድር ድማ ማልያ ኣንበሳ ዓቐብ ገይሩ ዝወዳደር ዘሎ ሄርሞን ኢሳቅ ናይ ጋንታ ኤሪተል ብሓያል ቅጽበታዊ ውድድር ነዚ ናይ 178 ኪሎ ሜትር ኣስመራ ከረን ኣስመራ ብሓያል ፍጥነትን ብሓያል ናህርን ተዓዊቶምሉ ኣለዉ። ክቡራት ተኸታተልትና፣ ኣብ ከባቢ እንዳ ክርቢትና ንርከብ ዘለና። ከምዚ ዝተኸታተልኩሞ ድማ ማልያ ኣንበሳ ዓቐብ ገይሩ ንሳልሳይ መድረኽ ዝኣተወ ሄርሞን ኢሳቅ ናይ ጋንታ ኤሪተል ተዓዋቲ ናይ መድረኽ ኮይኑ ኣሎ። ብጫ ማልያ ድማ ናብ ተቐዳዳማይ ኤስሮም እስቲፋኖስ ናይ ጋንታ ሰምበል ኣቢላ ኣላ። እዞም ሳሙኤል ሓየሎም ናይ ውልቂ እዩ፣ ልዕሊ 4 ደቂቕ ኣብ ካልኣይ መድረኽ ተፈልዩ ብምእታው ድማ ኣብዚ ናይ ሎም መዓልቲ ዝኾነ ይኹን ግዜ ናይ ብጫ ከሲሩ ምጽንሑ ከምዚ ንከታተሎም ዘለና ግን ዓባይ ጉጅለ ብኣዲ ኣቤቶ ተቐልቂላ ኣላ። ጽቡቕ ዝኾነ ግዜ ከሲቡ ዘሎ ሄርሞን እስቲፋኖስ። ኣብ ዝሓለፈ ዙር ዞባ ማእኸል ኣብ መስመር መንገዲ ባጽዕ ካብ ጋሕቴላይ 10 ኪሎ ሜትር ንኣኽዋር በጺሕካ ምምጻእ ኣብ ዝተኻየደ ንዓባይ ጉጅለ ብነዊሕ ፈልዩ ነዚ ዓቐበት ናይ ነፋሲት ከማይ ዝሰተዮ ተቐዳማይ እዩ። ኣብዚ ናይ ዓቐበት ዘለዎ ብልጫ ድማ ኣዝዩ ንኡድ ምዃኑ፣ ሎም ድማ ግዜ ከሲቡ ምህላው ነዛ ጽባሕ ትካየድ ናይ ጎላጉል ውድድር ብግዜ ዓቂቡ እንተ ደኣ ወዲእዎ ኣብቲ መስመር ዝኾነ ይኹን ከጸግሞ ዝኽእል ኮይኑ ኣይስምዐካን እዩ። ሕጂ እውን ዓባይ ጉጅለ ቅጽበታዊ ውድድር ተካይድ ኣላ። ክቡራት ተኸታተልትና፣ ብነዊሕ ፈጺሎ ናይ ፊሊሞን ተወልደ ብርሃን ናይ ጋንታ ገዛ ባንዳ ብነዊሕ ፈሊሎ። ፊሊሞን ተወልደ ብርሃን፣ ፊሊሞን ተወልደ ብርሃን፣ ፊሊ ናይ ጋንታ ፊሊጶስ፣ ፊሊጶስ ተስፎም፣ ፊሊጶስ ተስፎም መውደቕቲ ኣጋጢሙ ኣሎ። ፊሊጶስ ተስፎም ናይ ጋንታ ገዛ ባንዳ፣ ፊሊጶስ ተስፎም ናይ ጋንታ ገዛ ባንዳ፣ ጋንታ ኤሪቴል ናሆም ኤፍሬም ፈዜ፣ ናሆም ፈዜ ናይ ጋንታ ኤሪቴል ካብዛ ዓባይ ጉጅለ እውን። ስለዚ ኣብ ቅጽበታዊ ውድድር መውደቕቲ ኣጋጢሙ ኣሎ ናይ ጋንታ ኤሪቴል። ዝኾነ ይኹን ፎኪስ መውደቕቲ ካብ ምዃን ድማ ተሲኡ ግዜኡ ንምዕቃብ መጽእ ኣሎ እዚ ተቐዳዳማይ እዚ። ክቡራት ተኸታተልትና፣ 178 ኪሎ ሜትር ብክብ ዝበለ ማዕርግ ተዛዚሙ ኣሎ። ናይ ጽቡቕ ናይ ጋንታ ሰምበል እዩ ዝተከታተልዎ ዘለኹም ዝኣቱ ዘሎ። ኤሉድ ናይ ኤሪተል ወዲቑ ጸኒሑ፣ ግዜኡ ሓልዩ ኣትዩ ኣሎ። ኤሉድ ክፍሎም ኣብ ቅጽበታዊ ውድድር። ነዚ ናይ 178 ኪሎ ሜትር ቀዳማይ ኮይኑ ናይ መድረኽ ዓወትን ልኡል ብጫ ማልያን ዝተዓወተሉ ቀዳማይ ጋንታ ሰምበል እስጢፋኖስ እዩ። ከመይ ከም ዝነበረ ብጣዕሚ ተሓጒሰ። ኤፍሬም ዝተሓበርካ። ኩላትና መጀመርታ እዩ ተዛረበ። ብሩኽ መዓልቲ ስለ ዘውዓለና። ኣንሳብ እስኪ። 178 ኪሎ ሜትር ኣስመራ ከረን ኣስመራ ናይ መድረኽ ዓወት ከምኡውን ልኡል ግዜኡ ብጫ ማልያ ቀዳማይ ኮይኑ ዝተዓወተ ናይ ጋንታ ሰምበል ኤፍሬም እስጢፋኖስ እዩ። ተሓጎሰካ። ሓጎስ ኩላትና መጀመርታ ፈጣሪ ክመስግን ደሊ ብሩኽ መዓልቲ ስለ ዘውዓለና። ስለ ኸዓ እንታይ ንፋስ ነይሩ፣ ቁሩብ ክብድ ዝበለ እዩ ነይሩ። ከረን በጺሕና ንመጽእ ማለት ጸወታ ግን ዓቕሚ ስለ ዘበልኩ ስለ ዝሰሓቡ ስለ ዝጸዓርኩ ላዕሊ ክብድሆ ነይሩ። እታ ናይ ዓቐበት ቅጽበታዊ ውድድር ኣብ ዝተካየድኩማ ባጌርኩም ኢኹም ቀጺልኩማ። ንቅጽበታዊ ውድድር ናይ ዓቐበት ድልው ወዲኹም ወላ ጌርኩም ትቕጽልዎ እዩ ሓሳብ? እሱ እቶም ናይ ዓቐብ ዝብዋ ነበረ፣ ንዓቐብ እዮም ገይሮም። ኣነ ግን ንብቻ ስራሕ ሓሳብ እዩ። ጌራ ግምት ስለ ነበረኒ፣ ጌራ ኣነ ናተይ ውሳነ ወሲነ። ጌራ ሰባት ነበሩ፣ ጀርመንን ሳሚንን እንታይ ነይሩ? ሳሚንን ዓቐብ እዮም ዝያዳ ተቐይጦም ነይሩ። ኣብ ቅድሜና ኸዓ ነቲ ብጫ ግን ኣነ ግዜ ስለ ናብኡ ስለ ዘቐረብኩዎ ንዓይ ኣስፈርሐለይ። እስከ ኣብ ዝሓለፈ ዓመት እዚ ናይ ባጽዕ ዝተኻየደ፣ ኣብ ተመሳሳሊ መስመር ዝመጽእ ዘሎ ድሕሪ 3 መዓልቲ ዝካየድ እና ዓባይ ጉጅለ ብነዊሕ ፈሊኻያ ከኣ ኣቲኻ። ጽባሕ ጎላጉል እዩ። እስከ ሕጂ፣ ካብ ኤስሮም እንታይ ኢና ክንጽበ? ትፈትዎ መወዳደሪ ቦታ ናይ ዓቐበት እዩ ዝጽበየካ ዘሎ? መጀመርታ ፈጣሪ ሓጊዝኒ ኩሉ ውድሄ ማለት እዩ። ነቲ ፈጣሪስ ከምጽኣ እየ። ብጫ ማልያ ብገፊሕ ፈሊኻያ ማለት እዩ። በዚ ዘንጸፍካዮ ግዜ ኣብ ምዕቃቡ ተራ ደቂ ጋንታኻ ከመይ ትጽበዮ? ኣብ ከመይ ብቕዓት ኣሎ? ደቂ ጋንታይ ብጣዕሚ ሓገዞም፣ ብሎማዓንቲ ሳሎም በቃ ቅድሚ ስለ ዘለውዓሉ ብጣዕሚ ከመስግኖም ይደሊ ካብ እዛ ኣጋጣሚ እዚኣ። በዚ መዝጊብካ ዘለኻ ዓወት ደጊምና እንቋዕ ሓጎሰካ። መወዳእታ ዝኾና ሓጎስ ንኩሎም ደቂ ጋንታይ ማለት እዩ። በዛ ዕድል እዚኣስ ከመስግኖም ይደሊ። ስድራይ ከኣ ባል ዕድል እግዚኣብሔር ፈጣሪ ብሩኽ መዓልቲ ስለ ዘውዓለኒ። Thank you። ኤስሮም ሓጎሰካ ደጊምና። ተቐዳዳማይ ሄርሞን ኢሳቅ ናይ ጋንታ ኤሪተል ፈለማ ኣንበሳ ማልያ ዓቐብ ጌርካ ኣብዚ ውድድር ብምእታውካ ናይ ማልያ ዓቐብ ድማ ዓቂብካዮ ምውጻእካ ዝሓጎሰካ። መጀመርታ ደሊ የቐኒለ ዓቂብ። ከመይ እስከ እታ ናይ ጎላታ እታ ትረረት ካታጎሪ ናይ ሎሚ ካልኣይ ኮይንካ ኢኻ ተዓዊትካ። ብድሕሪኡ ሰለስቲኹም ምስ ኤስሮምን ሳሙኤል ሃይሎምን ኬድኩም። ጽቡቕ ዶ ኾነ ምውህሃድ ተርኢ ነይርኩም? ትማሊ ግዜ ከሲርካ ኢኻ፣ ሎሚ ግን እታ ናይ ዓቐበት ማልያ ጥራይ ዓቂብካያ ኣለኻ። ብቕዓትካ ኣበይ ትሰርሖ ዘለኻ? እዎ፣ ጽቡቕ ምውህሃድ ምስ ኤስሮምን ምስ ሳሙኤል ጽቡቕ በቃ ማለትሲ ተሰማሚዕና ገለ። እሶም ኣብ ስትራቦ ገለ ክዝውሩለይ፣ ኣነ ኣብ ጎልጎል ነዊሕ ክዝውረሎም ተሰማሚዕና፣ መጺና ማለት እዩ። ቀንዲ ጸቒጥና እንታሽሙ ዝገብረሉ ዘለኹ ብፍላይ ንቐጠልያ ማልያ ማለት እዩ። እምበር እዛ ናይ ዓቐብሲ ብዙሕ እንታሽሙ ኣይኮንኩን። ጽባሕ ጎላጉል ይጽበየካ ዘሎ ኣስመራ በለዛ፣ እምብርቲ፣ ደቀምሓረ፣ ስለዚ ከመይ ኣብዛ ናይ ጽባሕ ንዓኻ ምስቲ ናይ ቅጽበታዊ ውድድር ምዃንካ እሞ ኸዓ ማልያ ኣንበሳ ዓቐብ ሒዝካ እቲ ዝተረረረ መስመር ኣስመራ ከረን ከኣ፣ በዛ ቀዳመይቲ ብሬክ ኣወይ ጌራ ዝመጸት እናተወሃሃድካ ብምምጻእካ፣ ኢኻ ተዓዊትካ ዘለኻ። ጽባሕ ኣምላኽ ሓጊዙኒ ማሲ ቀጠልያ ቡንና በዓል ሙሉእ ተስፋ እየ፣ ኣምላኽ ጥራሕ ተሓወሶ። ሎሚ ኸዓ ደሓን ብሰላም መጺና ኣለና። ብምስዓረይ ከኣ ማራ ይሕጉስ። ከመይ ረኺብካያ እዛ ቅጽበታዊ ውድድር ዘካየድኩማ? እዋ፣ ምስ ሓድሽ ኤስሮም ማለት እንታይ ሽሙ፣ ንግዜ ስለ ድወዳደር እሱ፣ ምስ ግዜ ስለ፣ ማለት ብጫ እሱ ስለ ድሕዛ፣ እሱ ኣብዚ ጎልጎል ክዝውረልና ኣብዚ ምውዳእ፣ ምስ ሳሙኤል ከኣ ቦላታ ጌርና፣ ኣጋጣሚ ቁሩብ ታሽሙ ገይረ ስዒረዮ ማለት እዩ። ማሲ ሳሙኤል ከዓ ጽቡቕ ቦላታ ገይሩ፣ ግን ናይ መዓልቲ ጉዳይ ከዓ ስዒረዮ። እስከ ኣብታ ናይ ዓቐብ እውን ክልቴኹም ኢኹም ብነጥቢ ተመራሪሕኩም ዘለኹም። ከመይ እያ ኣብ መንጎኹም፣ ኣብ መንጎኻን መንጎ ሳሙኤልን ኣብዛ ትመጽእ መድረኽ፣ ኣብ ሳልሳይ መድረኽ ትካየድ፣ ጋሕቴላይ፣ ኣኽዋር ኣስመራ ትዛዘም ተራርን ፈታኒትን ኣላ። እዋይ፣ እሳስ እንደይ ደሓን ኣምላኽ ሽዑ ምርኣይ ተሓይሽ። ጽቡቕ፣ ደጊምና እንቋዕ ሓጎሰካ። ሓጎስ ኩላትና። ቴንክ ዩ። ኣረ፣ እሺ። ኣረ፣ ቴንክ ዩ። እዛ ናይ ኤሪተል እዚኣ። ካብዛ ኣላ። በቃ። ኣብ ናይ ቀዳማይ መድረኽ ናይ ውልቂ ናይ ግዜ ክሮኖሜተር ቀዳማይ ተበጊሱ፣ ቀዳማይ ብጫ ማልያ ሒዝዋ ነይሩ። ኣብ ካልኣይ ዝኸሰሮ ግዜ ሎሚ ኣብ መስመር ኣስመራ ከረን ብሉጽ ተጻዋታይ ኮይኑ ተሸሊሙ። ምስቶም ሰለስተ ኣጥቂዖም ዝወዓሉ ኸኣ ካልኣይ ኮይኑ ተዓዊቱ ኣሎ። ሳሙኤል ሓየሎም ናይ ውልቂ ተቐዳዳማይ። ብሓጎሰካ። ሳንዱሽ ሓወይ፣ ሓጎስ ሃብካ። ቀዳምነት ብምጅማር ነቲ ልዑል ፈጣሪ የመስግን። ካብኡ ከዓ ንዓኹም ነቲ ዕድል ዝምሃበይ ብጣዕሚ እየ ዘመስግነኩም። ብምቕጻል ጸወታ ደሓን ማራ ነይርዎ እዩ፣ ህልኪ ነይርዎ እዩ፣ ማራ እዩ ክስታይ ነይሩ። ግን ኣነ በቃ እዚኣሲ ግድን ከማልሳ ኣለኒ ኢለ ኣትየ ናይ ትማሊ። ናይ ትማሊ ከማልሳ ኢለ ኣትየ። ግን ሕጂ ንኩሉ ነገር ከዓ ነቲ ዝሓለፈ በቃ ጸወታስ ኩሉ ማናጅመንት ገይረ ነቲ ዝነበረ ጸወታታት ኩሉ ኣንቢበ እታ ናይ ዓቐብ ቀዳምነት ክዕወተላ ክኢለ። ነታ ናይ ዓቐብ ስኳት ገይረ ምስ ከድኩ ክዕወተላ ክኢለ። ንዓ ሽዑ ካልኣይ ግዜ ብኡ ጌርና ቀጺልና ኣብዮምና ከማን ነይሮም ሰለስተ ሰብ ገለ ምብባር ኣብዮምና። ኢሎም ኢሎም ኣብዮምና በቃ። እንታይ እሞ ሽዑ እቲኦም ክልተ ስኳት ምስ ገበሩ ካብቶም ክልተ ተሪፈ ነይሩ ምስኦም ኣነ ካብኦም ነጢረ ከዓ ናብቲ ካልኣይቲ ቀዳመይቲ ግሩፕ ነበረት ኣትየ። ካብኡ ከማን ዳርጋ ክልተ ሰብ ኢና ዳርጋ ቀሊስናዮ መጺና። ኣነ ነቲ ናይ ሰንበልን ነቲ ሓደ ኣብይና እዩ መጺኡ። ናይ ኤርትራ ዳርጋ ኩሉ ሲ ደኺመ ኣለኹ እንዳበለ እዩ መጺኡ። ግን ናይ መዓልቲ ነገር ስፕሪንተር እዩ። ኣነ እውን ዳርጋ ፈቲነሉ እየ። እሱ ካብዚ መድረኽ ስዒረና መጺኡ። ብትኽክል ከም ዝትገልጾ ዘለኻ ኣብቲ ጎላጉል፣ ሕልፍ ሕልፍ እንዳበለ ጽቡቕ ዝኾነ ምውሃድ ተርእዩ ነይርኩም። እሱ እውን የብርየኩም ነይሩ። ናይ ዓቐብ ከም ምዃንኩም ከኣ ሳሙኤልን፣ ሓድሽን የስሮም ማለት እዩ። ጽቡቕ ዝኾነ ንዓባይ ጉጅለ ካብ ግዜ ናብ ግዜ ጋብ እንዳገበርኩምላ ኢኹም መጺእኹም። ኣብ ናይ ዓቐብ ዘለካ ሕጂ ኣብዚ፣ ድሕሪ፣ ናይ ጽባሕ ዝግበር ዘሎ ውድድር መንገዲ ባጽዕ ምስዘን ነጥቢ ኣመዝጊብካየን ዘለኻ እንታይ ስራሕ ክጽበየካ እዩ? እወ፣ ከምቲ ናይ ዓቐብ ምዃነይ ኣነ ነቲኣ ናይ ዓቐብ ብጫ ማልያ እንዲ ሓሲበ ነይረ፣ ግን ብጫ ማልያ ብቐዳማይ በዚሖም ንድሕዞም ጠፊእኒ። በቃ እቲ ሓደ ስኳ ተገብረለይ፣ እቲ ሓደ ተገብረለይ፣ ነቲ ሓደ ክነጥር፣ ነቲ ሓደ ክነጥር፣ መጠን መወዳእታ ዓዲ ሓውሻ ኣብ ጎልጎል ይዓጽ። ኣብ ጎልጎል ሃንደበት እግረይ ጠጠው ኢሉኒ፣ ኣቢኒ በቃ። ኩሉ መዓልቲ ምስ ናታን ወዲ መድሃንያ ክሕዞም ውዒለ፣ በዓል ጳውሎስ ኩሎም ነይሮም። ንዖም ሲ ኣሸጊሮምኒ ውዒሎም በቃ። ነቲ ንመን ከም ትሕዝ ጠፍኣካ እዩ፣ ብጅሲ ኮንካስ ጋንታ ክትህልወካ ኣለዋ። ኣብ ከምዚ ጋንታ ተትህልወኒ ሰሪዐ ድየ ገለስ ባዕለይ ኩሉ ነገር ማናጅ ምገበርኮ ነይረ። ሕጂ ግን ነዛ ናይ ዓቐብ ክማወተላ እየ፣ ክወስዳ እየ ከዓ ዝብል ኣነ። በዚ ዘሎስ ኣብቲ ዝመጽእስ ክወስዳ በቃ። እታ ናይ ዓቐብ ዓርቢ ድየ ንዓስ በቃ ሙሉእ ምድላው ኮምፎርት ገይረ ክመጽእ እየ። ቀዳምነት ግን ነታ ናይ ጅስ ክመሓይሽ ክሓስብ እንድየ። ብኡ ከምኡ ኢለ ከዓ ነታ ናይ ዓቐብ ከዓ ክወስዳ ክሓስብ እዩ ማለት እዩ። እስከ ብውልቅኻ ኢኻ ኣብቲ ሰዓት ትወዳደር ዘለኻ፣ መን እዩ ዝሕግዘካ ዘሎ? እወ፣ ኣብዚ ቀዳምነት ነቶም ካብ ንእሽተይ ሓብሒቦም ደዕወይ ንስድራይ እሶም ኩሉ ነገር እዩ። ካብኡ እውን ከዓ ኣሰልጣኒ ሜሮን ኣማኑኤል ነበረ። ዘሎ ከዓ ሕጂ ዋላ እሱ እዩ ዘሰልጥነኒ ዘሎ። ንዑ ካብ ልቢ እየ ዘመስግኖ። ኣለዉ ከዓ ክልተ ኣዕሩኽተይ ንጉስ ብርሃንን እዮብን ዝበሃሉ። እዚኦም ማራ እዮም ዘሐጉሱኒ። በቃ ኣብ ኩሉ ዓይነት ነገር ዝኾነ ድልከ ድዩ ገለ መለ ገለ ሰብ ኣምፅሎ እዮም። በቃ እንታይ ኣሎ ዘድልየካ እንዳበሉ እዮም ድፋኑኒ ካብ ገዛ ማለት እዩ። እስከ በዚ ፌደሬሽን ኣዳልይዎ ዘሎ ኒትራል ብሽግለታ ንኸይተበላሽው ምግቢ፣ ማይ ገለ ኩሉ ዝገብሮ ዘሎ ሓገዝ እንታይ ትረብሑ ኣለኹም? እወ፣ ማይ ገለ መግቢ ከይተረፈስ ይህቡና ኣለዉ ፌደሬሽን። ኩሉ ነገርሲ፣ ንዓናስ ሕጉዝና ኣለዉ። ምስታ ህዳም ሕጂ ጉርቦሲ ንዓናስ፣ ጋንታታትሲ ይመጻና። እንታ ናተይ መኪና ወላ ይመጸትና። ኣነ ሕጂ መኪና ኣለሃና ኣብ ኣርባዕተ ሓሙሽተ ሰብ ተኻሪና ኣለና። ግን እንታ እሳ ይመጸትና። ንዓና ግን እንታ ኒትራል ደላ። ኒትራል ደላ መኪና መግብና ማይና እንዳሃቡ ኣብዚ ከዓ ብንዖም ከዓ ብፍሉይ ከመስግኖም ደሊ ማለት እዩ። ኩሉ ንዓኹም ከዓ ንዖም ንኩሎም ኣብዚ ካሜራማን ደለኹም ገለ ንኩላኹም ከዓ መስግነኩም ደሊ ሳንዲ። ጽቡቕ የቐንየልና። ብሉጽ ተጻዋታይ ሳልሳይ መድረኽ ኮይንካ ኣለኻ ሳሙኤል ሓየሎም፣ ከምኡ እውን ካልኣይ ኮይንካ ዛዚምካዮ ኣለኻ። ኣብ ድመጽእ ካብዚ ንላዕሊ ብዓወት ንምነየልካ። ኣሜን ኣሜን። ቴንክ ዩ ሳንዲ ሓወይ፣ ቴንክ ዩ። እሺ። መድረኻት ከምዚ ዝስዕብ ውፅኢት ተረኺቡ ኣሎ። ኣብ ናይ ዓቐብ ስጋብ ሕጂ ዝመርሑ ዘለዉ ቀዳማይ ሄርሞን ኢሳቅ ካብ ኤሪተል ብ11 ነጥቢ፣ ሳሙኤል ሓየሎም ብውልቂ ብ6 ነጥቢ፣ ሳልሳይ መርሃዊ ዘሚካኤል ብ4 ነጥቢ ሳልሳይ ኮይኖም ይመርሑ ኣለዉ። ኣብ ናይ ዓቐብ ማለት እዩ። ኣብ ናይ ነጥቢ ቀዳማይ ሄርሞን ኢሳቅ ካብ ኤሪተል ብ8 ነጥቢ፣ ካልኣይ ቁጽሪ 13 ፋኒኤል ሰሎሙን ካብ ኣስቤኮ ብ6 ነጥቢ፣ ሳልሳይ ቁጽሪ 43 ነባይ ፍሳየ ካብ ደቡብ ብ6 ነጥቢ ይመርሑ ኣለዉ። ኣብ ናይ ግዜ ስጋብ ሕጂ ብግዜ ቀዳማይ ኮይኑ ዘሎ ቁጽሪ 8 ኤስሮም እስቲፋኖስ ካብ ሰምበል፣ ካልኣይ ቁጽሪ 36 ናትናኤል ተስፋኣለም ካብ ደንደን፣ ሳልሳይ ኑር ኣሕመድ ዓብደልዋሃብ ካብ ደንደን ኮይኖም ይመርሑ ኣለዉ። ስለዚ ሽልማት ክንዕድል ኢና፣ ክቡራት ተዓዘብቲ ተኸታተሉና። ኣብ ሰለስተ ማለት እዩ። ቀዳመይቲ ኮይና ትመርሕ ዘላ ኤሪቴል፣ ካልኣይቲ ሰምበል፣ ናይ ውልቂ ተቐዳዳማይ፣ ኣዝዩ ሓያል ተቐዳዳማይ እዩ። ሞራል ሃቡለይ ጽቡቅ ጌርኩም። ነዚ በዓል ሳይክል ከኣ ተኣለ እንተበልኩምለይ ዝሓሸ። ኣብኡ ኣትዮምኒ ትርኢ ኣላ። ሕራይ ናይ ሎም መዓልቲ ብሉጽ ተቐዳዳማይ፣ ናይ ሎም መዓልቲ ጥራሕ ዘይኮነ ናይዚ ሰለስተ ግዜ ዝተኻየደ ውድድር ካብ ክሮኖ ሜተር ጀሚርካ ስጋብ ሕጂ ዝቃለስ ዘሎ ተቐዳዳማይ ሳሙኤል ሓየሎም ብውልቂ ናብ መድረኽ ኣደይቡለይ። ብዘይ ቀልዓለም ሞራል ሃቡለይ፣ ብዘይ ቀልዓለም። ሕራይ ሽልማት ዝዕድለና መርሃዊ የማነ፣ ገዲም ተቐዳዳማይ መርሃዊ የማነ ሽልማት ዓድለልና። ደሓን ደሓን፣ ንመን መወንፅኦ? ንዓ ጥራይ፣ ተናዓ እንዶ። ኣበይ ኣሎ ሰብኣይ? ኣበይ ኣሎ ሓደ ሰብኣይ? ከይዱ፣ ከይዱ። ሓንሳብ እሞ ኣብዚኣ ክሳይ ንገብር ኣለና ዘረባ። በዚ ንዛረበና ዘረባ። ዘይተጣቕዓሉ ንመን እዩ ክጣቕዐሉ? Thank you። ሕራይ ናይ መድረኽ ዕዉት ናይ ሎም መዓልቲ ኣብ መስመር ቀዳማይ ኮይኑ ዝተዓወተ ቁጽሪ 21 ሄርሞን ኢሳቅ ካብ ኤሪተል። ሄርሞን ኢሳቅ ካብ ኤሪተል። ሄርሞን ኢሳቅ። ሄርሞን ናይ መድረኽ ዕዉት። ሞራል ሃቦ፣ ብጣዕሚ ሓያል ተቐዳዳማይ እዚ፣ ብጣዕሚ። ኣብኡ ዝወዓለኒ ድምስክር ገለ ዓይነት ውድድር እዩ ዘርእየና ቀንዮ። ስለዚ ሕፍስ ዝበለ ኸዓ ሃቡለይ። ሽልማት ዝዕድለልና ሳምሶም ተኽለ፣ ኣፍንጫ ኣብ መድረኽ። ዓንደ ማርያም ሳሁን ጎረና ወደይ። ናይ መድረኽ ዕዉት ሳምሶም ይብኬዳ። ሕራይ ኣጣቕዕሉ እሞ ክወርድ እዩ። እንደገና እውን ክምለስ እዩ ደሓን። ብ11 ነጥቢ። ሕጂ እውን ሄርሞን ኢሳቅ ናይ ዓቐብ። ሕራይ ሰገን ፋይናንስ ሽልማት ክትዕድለልና። ሽልማት ዓድለልና ናይ ዓቐብ ተሸላማይ እዩ። ሕራይ ኣጣቕዕሉ። ጽንሒ ሰገን፣ ኣብኣ ከለኺ ጽንሒ። ናይ ዓቐብ ተሸሊሙ ኣሎ። ሰይ። ኣሎ ሳሙኤል፣ ኮፍ ኣቢልና ኣለና። ኣንዳ። ኣታ ሳንዲያጎ። ኣብኡ ከለኺ ጽንሒ። ናይ ሰምበል ናይ ሰለስተ መዳርኽ ውድድር ብግዜ ቀዳማይ ኮይኑ ይመርሕ ኣሎ። ሳምሶም ሰሎሞን ድቢ ሽልማት ትዕድለልና። ብግዜ ቀዳማይ ኮይኑ ዝመርሕ ዘሎ ተቐዳዳማይ ናይ ሰምበል ኤስሮም እስቲፋኖስ። ሞራል ሃብዎ እስከ። ብግዜ ብጫ ማልያ። ጣቓይት ባታ ብጫ ገይሩ ብዘይ ጣቓይት። ሕጂ ጽቡቕ። ሰለስቴኹም ናይዛ መስመር 178 ኪሎ ሜትር ብምውህሃድ ንዓባይ ጉጅለ ካብ ዓቐበት ናይ ልቢ ትግራይ ቆሪጽኩም ኣስመራ ኣቲኹም። ነንሕድሕድኩም እንታይ ዓይነት ምውህሃድ ነይርኩም? ኤስሮም። በቃ ሓቢርና ንኩላትና ስለ ዘርብሓና ስለ ዝኾነ ብፍቕሪ በቃ ወላ ሓንቲ ከይተባኣስና ዝኾነ ነገር ከይተባሃልና ስጋይ ስጋኻ ተባሂልና ኢና ኣብዚ ደረጃ ዝዓወት እዚ ኩሉ ክንክቦ ክኢልና ማለት እዩ። ጽቡቕ። እዚኣ ከዓ በዛ መዓልቲ እዚኣ ከዓ ኣመስግኖም ደሊ ማለት እዩ። ጽቡቕ። ኣብቲ ናይ መድረኽ ጾታ ውድድር እውን ንናይ ግዜ ስለ ዝኾንካ ገዲፍካሎም። ክልቲኦም ግን ኣብ ክልቲኡ ስለ ዘድምዑ ቅጽበታዊ ውድድር ኣካይዶም መዓልቲ ዝሃቦም ከኣ ሄርሞን ተዓዊቱ ኣሎ። እስከ ሳሙኤል ሓዛ ብሉጽ ተወዳዳራይ ናይዛ መድረኽ እዚኣ ኮይንካ ኣለኻ። ማዕሪኦም ኢኻ ትበራረ ነይርካ። ኣብዚኣ ግን እስኻ ኢኻ ብሉጽ ኮይንካ ተሸይምካ ዘለኻ። ካብ ክልቲኦም ዝያድኦም ንዓኻ እታ ናይ መድረኽ ብሉጽ ውድድር ተዋሂባ ኣላ። እንታይ ተሰሚዑካ? ብጣዕሚ ተሓጒሰ። ለጋምሽ ከምዚ ኩሉ ነገር ዋላ እታ መጥቃዕቲ ቀዳማይ ኣነ እንዲ ገይረ ነይረ እታ መጀመርታ ናይ ዓቐብ። ሽዑ እዚኦም መፂኦም ገና ኩሎም ምብራይ ሓደ ክልተ ኣብዮምና ነይሮም ኣብቲኦም ነበሩ። ሽዑ ተጎራሪሖም እቲኦም ክልተ ተሪፎም ከኣ ናቲ ስቤኮን ደንደንን ማለት እዩ። እዚኦም ከኣ መፂኦም ከይዶም ሽዑ ኣነ ከኣ ካብታ ዳሕረወይቲ ጉሩበ ናብዚኦም ነጢረ መፂአ። ሕጂ ከኣ በዚ ናይ ዓይሲ ብጣዕሚ ሓጎስ ተሰሚዑኒ ኣሎ። ነዚኦም ከኣ ኣብኡ ኣትየ ብጣዕሚ ከመስግኖም ይደሊ። ሓደ ሓንሳብ በሬ ሽዋየ ደኪሙ ነይሩ ኣብቲ ዓቐብ። ዓቐብ ሽዋየ ኣተንፍሱ ንብለና ነይሩ። ነተንፍሶ ነይርና ሕና ከኣ ኣብቲ ጎልጎል ከኣ ዝውረድና ነይሩ። በዚ ከኣ ናይ መዓልቲ ነገር እዩ ዝዓወት ከኣ ካልኣይ ኮይነ ዓዊተ ኣለኹ። ናብ ዝመጽእ ቀዳማይ ክገብራ ከኣ በዓል ሙሉእ ተስፋ እየ። እስከ እንታይ ትብሎም በዚ ኣጋጣሚ ተዓዊቶም ኣለዉ? ብጣዕሚ ሓጎሰኩም እያ ንክብሎም ዝኽእል። ከምቲ ኩሉ ነገር ንዓና ኣብ መወዳእታ ከብጽሕዎ እዮም ዝደሊ። ኩላህና ሓቢርና ከኣ ክነብጽሖ ከም ንኽእል ከኣ ሽር እየ። ብፍላይ ንሓዱሽ ብጫ ማለት እዩ። ሕራይ ሄርሞን፣ እንቋዕ ሓጎሰካ። ቀዳማይ ናይ ዓቐበት ከምኡ እውን ናይ ነጥቢ ክልተ ማልያ ደራሪብካ ኣለኻ። ካልኣይ ኮይኑ ዘሎ ናይ ውልቂ ተቐዳማይ ሳሙኤል ከኣ ነታ ማልያ ናይ ዓቐብ ገይርዎ ክኣቱ እዩ። ንስኻ ናይ ነጥቢ ማልያ ጌርካ ክትኣቱ ኢኻ። እታ ትደልያ ዝነበርካ ናይ ነጥቢ ማልያ ኣብ ዝባንካ ኣላ። ጽባሕ ከኣ እታ ንዓኻ ተርብሕ ናይ ጎልጎል እያ። እስከ እታ ናይ መድረኽ ዓወት ወይ እታ ናይ ማልያ ቀጠልያ ከ ዓቂብካያ ክትወጽእ ዲኻ ከምዛ ናይ ሎም መዓልቲ? ብመጀመርታ ቴንኪው ክብሎም እፈቱ ንኽልቲኦም፣ ንኤስሮምን ንሳሙኤል። ብምቕጻል ከኣ፣ ማሲ ኣዝየ ደልያ ማልያ ቀጠልያ እያ። ንዓይ ከኣ እንታ ሽሙ ቀንዲ ምድላዋተይ፣ ዋላ ኣብዚ ብጋንታ ገለ ከኣ ኩሉ ንቐጠልያ እየ ዳርጋ ኣትየ ኣነ። ንዓ ከኣ ዓቅባ እየ ከኣ። ኣምላኽ ሓግዝ ጥራሕ። እዘን ማልያ ኣብ ሰለስተ ጋንታታት ምህላወን እቲ ተመቓሪሑ ኣሎ ኣብቲ ስራሕ። ብቕዓት ጋንታታት ከመይ ኣሎ? ብቕዓት ጋንታታት ዳርጋ ካብ መን ካብ መን በቃ ኩለንሲ ተመሳሳሊ ብቕዓት እየን ዘለዋ። ብሓጺርስ ዋላ ናይ ጋንታ ከኣ ክንዕወት ኢና፣ ወስዳ ኢና። በዚ ኣጋጣሚ እንታይ ትብሎም ነዞም ክልተ ምሳኻ ብነዊሕ ፈልዮም ዝመጹ ተቐዳደምቲ? እንታይ እንዳተባሃልኩም መጺኹም? ዝደለኹሞ ምርካብኩም ሓሳብ ልብኹም ሰሚርኩም ኣሎ? እንታይ ክትብሎም ትደሊ? መጀመርታ ቴንኪው ማሲ ክብሎም እፈቱ። ምኽንያቱ ኣብ ስትራቦ ቁሩብ ኣነ ሽገር ነይረ፣ የብሪኒ ኣብ ጎልጎል ከኣ ነዊሕ ዝውረሎም ነይረ። በቃ ከመስግኖም፣ እንቋዕ ሓጎሰና ከኣ ክብሎም እፈቱ ማለት እዩ። ደጊመ እንቋዕ ሓጎሰካ። ክልተ ማልያ ሒዝካ ኣለኻ። ኣብዚ ንላዕሊ ሰለስቲኹም ብሽም ኩሎም ተኸታተልቲ የመስግነኩም። ኣብ ካልኣይ ዘሎ ዓወት ብኸምዚ ክንራኸብ ኢና። ቴንኪው። ቴንኪው ከኣ ንዓና።